بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ትኾኑ? እንሻላ ጠይቢን፣ እንሻላ ኩልኹም ብኼር። ሰላም ዲኹም? ደሓን ዲኹም? ሓደ ክልተ መዓልቲ ዝኸውን ኣይኣተኹን። እና ንእሽተይ መልእኽቲ ሕጂ ክሕልፍ ደልየ። ሸር በሉለይ ድሕር ኣቲኹም ኮንኩም። ድምፂ ፅቡቕ እንድሕር ኣሎ ከዓ ምልክት ሃቡኒ። ፅቡቕ እንድሕር ኣሎ ድምፂ ምልክት ሃቡኒ እሞ ከይጀመርኩ ከለኹ ምልክት ሃቡኒ። ሓደ ሓደ እስኪ በሉኒ። ፅቡቕ ኣሎ ድምፂ? ወይ ከዓ በዚ ዶ ክሪኦ? ሰላም ሰላም፣ ፅቡቕ ኣሎ ድምፂ? ኦኬ፣ ፅቡቕ ኣሎ ድምፂ? ሓደ ሓደ ይብልኩምንን እስኪ ረኣዩለይ። ኢትዮጵያ ህዝብ ሚሞሪ የለውም ኢሎም። ሚሞሪ ዘይብሉ ሓንሳብ እሞ ፅንሒ እስኺ፣ ድምፂ ክነረጋፅፅ። እስኪ ይስማዕ ኣሎ? ኦኬ፣ ይስማዕ ኣሎ። ኣብ ኮኔክሽን ሕማቕ ኣሎ፣ ሕማቕ ኣሎ ኮኔክሽን። እንድዒ እስኪ በዚ ክሪኦ እሞ ፅንሑ ሓንሳእ ይትለይ። የብሎም ባዕሎም እዮም ዝኒ። ኦኬ፣ በዚ ክሪኦ እሞ ንኢ። وعليكم السلام ورحمة الله وبركاته. مساء الخير، مساء الورد። ኣብዚ ፅቡቕ ኣሎ ንዓይ እስኪ። بسم الله الرحمن الرحيم. ኦኬ፣ ሓደ ሓደ ይብል ኣሎ። ኦ፣ ፅቡቕ ኣሎ፣ ነጊርኩምኒ ኢኹም ባ። ቀልጢፉ ኣይመፅእን እንታይ ሽሙ። ኦኬ፣ እቲ ኮኔክሽን ግን ሕማቕ ኣሎ ትብሉ ኣለኹም፣ ሓቅኹም ኢኹም። እንታይ ኮይኑ ደኣ? በዚ ግን ፅቡቕ እዩ ዘሎ ዝረኣይ። እስኪ እቲ ኢንተርኔት ኣሎ ድዩ ክልቲኡ? ክልቲኡ ኣሎ። ድዕልሞ እንታይ ከም ዝኾነ ምናልባት እንዳኾነ ክኸይድ ይኽእል እዩ። ኦኬ፣ እምበኣርከስ ከምቲ ርእስቲ ፅሒፈልኩም ዘለኹ መእተዊ እንደ ክገብር ደልየ ብዛዕባ ታሪክ ናይ ነቢዩላህ ዩሱፍ ወይ ድማ ነቢ ዩሱፍ ዓለይሂ ሰላም። ግን ቅድሚኡ መእተዊ ንእሽተይ ክገብር ደልየ ኣለኹ። ምክንያቱ ኣብ ሰዓት እዚ ኣነ፣ እወ፣ ሕማቕ ኮኔክሽን ይረኣይ ኣሎ። እስከ ደሓን ይዕረ ይኸውን፣ ደሓር ኣይፈለጥኩን ድዕለት ከም ዝኾነ። ኦኬ። ኣብዚ ሰዓት እዚ ሲ ኩላትና ኣብ ሓዘንን ኣብ ዝተፈላለየ ናይ ኩነታት ዘሎ ናይ ህዝብና ብጣዕሚ ኣነ ከምቲ ከማይ ተኾንኩም መቸም ኣኪድ ርግፀኛ እየ ከምቲ ከማይ ከም ትኾኑ። ሓዘን ብጣዕሚ ይስማዓኒ። ምክንያቱ ብዙሕ ነገር ይስማዕ ኣሎ። ኦኬ። ምክንያቱ ብዙሕ ነገር ስለ ዝርከብ ዘሎ ኣብቲ ህዝብና፣ ኣብቲ ደቂ ኣንስትዮ፣ እቲ ዓመፅ፣ እቲ ሽግራት ብዙሕ ዘሎ ስለ ንሰምዕ ዘለና ኣነ ብጣዕሚ እየ በቃ ሓዘን ብጣዕሚ ይስማዓኒ ዘሎ። እስኪ እዛ ከስማዓኩም ስለ ዝደለኹ ሲ። ኦኬ። ኮመንት ከነጥፍኦ ደሊና ኣበይ ግን እዚኣ ኣነ ቀደም ከስማዓኩም ደልየ። ኮኔክሽን ፅቡቕ የለን ምሽ? ፅቡቕ ኣሎ። ኮኔክሽን ፅቡቕ ኣሎ ወላ የለን? እንታይ ኢልካ? ኮኔክሽን ጥራይ ብዝብዝ ይብል ኣሎ። ሕጂ እውን ድምፂ ግን ፅቡቕ ኣሎ። እንታይ ደኣ እሞ ኮይኑ እዩ? ናይቲ ኢንተርኔት ሽግር ማለት እዩ። ኣሃ፣ እስኪ ኣርሓቅ ከብሎ። ኦኬ። ቀሪቡ ዶ ንኢ ብጣዕሚ? ኩሉ ግዜ ከምኡ እየ ዘገብሮ። ኦኬ፣ ሕጂ ሓይሽ ይኸውን። ኦኬ፣ እዛ ጀግና ኣደ ኣላ ከስማዓኩም እሞ። ኣውሪደያ ኣለኹ ኣብቲ ናሃተይ እውን ኣውሪደያ ኣለኹ እንደ ግን ደሓን ሕጂ ዝሰምዕዋ ደሊ ኣለኹ። ጠቅላይ ሚኒስትርና የኢትዮጵያ ህዝብ ሚሞሪ የለውም ኢሎም። ሚሞሪ ዘይብሎም ባዕሎም እዮም ዝኒሄው። ናይ ትግራይ ህዝቢ ናይ ዝኾነ ግደፎሞ፣ ናይ ትግራይ ህዝቢ ናይ ዝኾነ ብሄር ብሄረሰብ ጨፍጭፎ ቅተሎ፣ ድምፂ ህዝቢ ዘይተሰምዐ ግን ተፀቒጡ ይተርፍ። ምናልባት መዓልትታት ወርሕታት ክወስድ ይኽእል። ስለዚ ህዝቢ ትግራይ ከዓ ሚድያ ይጥፋእ፣ ሶሻል ሚድያ ይጥፋእ፣ ዝደለየ ነገር ይኹን ናይ ህዝቢ ትግራይ ድምፂ ኣይዕፈንን። ቃልሲ እውን ንሓንቲ ሰከንድ ደው ኣይትብል። ምክንያቱም ኢልካ ተጠየቅካኒ የማነ፣ ኣዶ ትግራወይቲ ጀግና ወሊዳ እያ። ጀግና ውላድ ኣለዋ፣ ጀግና ሰብኣይ ኣለዋ፣ ጀግና ሓው ኣለዋ፣ ንባዕላ እውን ጀግና እያ። በቃ ሰሚዕኹማ ዶ? እዚኣ ሞራል ኣይትህብን፣ ሓቦ ኣይትህብን። ከምዚኣተን ሰባት ብጣዕሚ ኣድለይቲ እየን ኣብቲ ሓደ ኣብ ሕብረተሰብ። ስለዚ ከም ዝበልኩኹም ሓዘን ብጣዕሚ እዩ ተሰሚዑኒ። ምክንያቱ እቲ ሰላም ሰላም ኩልኹም ሰላም፣ እቲ ዝኸውን ዘሎ ኣብቲ ህዝብና፣ ኣብተን ደቂ ኣንስትዮ፣ ኣብቲ ኩሉ ነገር ክትሰምዕ ከለኻ ብጣዕሚ የሕዝነካ እዩ። ሰንሰቲቭ ሰብ እንድሕር ኮንካ ከዓ ኣይኽእለካን እዩ፣ ብጣዕሚ እዩ ዝሕዝነካ። ግን መሊሱ ከዓ እንደገና ብዙሕ ክትሰምዕ ከለኻ ድማ ይሕረነካ እዩ። ፅቡቅ ፅቡቅ፣ ኣልሓምዱሊላህ። ሕጂ ብዛዕባ ነጊረኩም ነይረ ናይ ዮሴፍ ወይ ድማ ናይ ዩስፍ ዓለይሂ ሰላም። መቸም ኩሎም ኣንብያታት ናይ በኒ እስራኤል ኣንብያታት ናይ እስልምና እንድዮም። ሓደ እዩ ምንጮም፣ ሓደ እዩ እቲ ናሃቶም መልእኽቲ፣ ነዚ መልእኽቲ ሒዞሞ ዝመፁ። ስለዚ እዚኣ ቅሰት ዩሱፍ፣ ናይ ዩሱፍ ዓለይሂ ሰላም ናይ ነቢ፣ ኣብ ሓንቲ ሱራ እያ ወሪዳ። ዝገርመኩም ብምልእታ ሱረት ዩሱፍ እያ ትበሃል። ዩሱፍ ካፒተል ትበሃል። ናሃቱ ብምልእታ ካብ መጀመርታ ጀሚራ ስጋብ መጠረሽታ፣ ካብ ካፒተል 1 ጀሚራ ስጋብ ክንደይ ካፒተል፣ ክንደይ ኣያ ኣላ መስለኩም? ቨርስስ ማለት እዩ። ኣያ ማለት ካፒተል ማለት እዩ። በብሓደ ክንከዳ ኢና። ስጋብ 43 ድዩ 42 ኣያ ኣለዋ፣ ቨርስስ ማለት እዩ። እሞ ክንሪኣ ንቐደም። እወ፣ 28፣ 28፣ ኖ፣ ኖ፣ ኣብ ካልእ ኣትየ ተጋግየ ኩነትን። ሱረት ኢብራሂም ከይደ ናብ ኣብርሃም፣ ናይ ሱረት ዩሱፍ ድሕሪኡ ኣብ ኢብራሂም እያ ትመፅእ። ዩሱፍ፣ ዩሱፍ፣ ዩሱፍ። እወ፣ 111 እያ ቫርስስ እዩ ዘለዋ። ሕጂ ብምልእታ እታ ታሪክ ሲ ብምልእታ ኣብ ሱረት ዩሱፍ ተባሂላ እያ ዝወረደት። ሕጂ መጀመርታ ምእተዊ ክዛረብ ዝደሊ ንምንታይ እያ እዚኣ ሱራ እዚኣ ሲ ብምልእታ ወሪዳ መጀመርታ፣ ደሓርኪ ኣብ ምንታይ ኩነታት እያ ወሪዳ? ንሕና ኩሉ ግዜ ቁርኣን ናይ ህይወት መምርሒ ስለ ዝኾነ፣ ጋና ካብ ኣዳም ከመይ ገይሩ ከም ተፈጠረ፣ ናይ ኣዳም፣ ናይ ሂዋን፣ ናይ ደቆም፣ ናይ ሃቢል ቃቢል፣ ክልቲኦም ኣሕዋት ሓደ ንሓደ ሓው ዝቐተሎ፣ ንምንታይ ከ ከም ዝቐተሎ ኩሉ ዝነግረና እዩ ማለት እዩ። ቁርኣን ሕጊ እዩ። ቁርኣን ማለት ሕጊ ማለት እዩ። ከመይ ጌርካ ኣብ ህይወትካ ተካይድ፣ ብእምነት ደረጃ፣ ብናይ ምስ ሰብ ኣቀራርባ ዘለካ፣ ኣብ ገዛኻ ናብራ ከመይ ክትገብር ከም ዘለካ፣ ምስ ሰበይትኻ፣ ምስ ደቅኻ፣ ምስ ኩሉ፣ ኩሉ ኣቐሚጥዎ ዘሎ ንሕና እንድሕር ብትኽክል ተረዲእናዮ ብጣዕሚ ተኣምር ዝኾነ ሕጊ እዩ ማለት እዩ። ስለዚ ካብኡ ሓደታት ዘውረደልና ከዓ ናይዞም ኣንብያታት ኩሉ ታሪክ ነጊሩና። ካብ ኣዳም ጀሚሩ ስጋብ ሙሓመድ ሰለላሁ ዐለይሂ ወሰለም ኩሎም ማለት እዮም። ብዛዕባ ሰሎሞን፣ ብዛዕባ ዳዊድ፣ ብዛዕባ ዒሳ፣ የሱስ ማለት እዩ፣ ብዛዕባ ሙሳ፣ ሙሴ ትብልዎ ስኻትኩም፣ ብዛዕባ ያኒ ኩሎም ኣንብያታት ኣብ ቁርኣን ዘለዉ ናይ ኣንብያታት ዝወረዱ ናይ በኒ እስራኤል ኣለዉ፣ ተዘከሩ ኣለዉ፣ ዘይተዘከሩ ኣብ ቁርኣን ካብኡ ንላዕሊ እዮም ከዓ ወሪዶም ነይሮም። ካብቲ ቁርኣን ተዘከሩ ንላዕሊ እዮም ወሪዶም ብዙሓት ነይሮም። ግን እቶም ዝዘከረልና ቁርኣን ረቢ ግን 24 ነቢ ማለት እዮም። ቅድሚኡ ግን ናይ ኣዳምን ናይ ሂዋንን እዚ እንሻኣላህ ካልእ ግዜ ብተር ኣቢልና ኩሉ ክንገልጾ ኢና። ሕጂ ግን ኣነ ናይ ዩሱፍ ዓለይሂ ሰላም ክገልጾ ዝደለኹ ምስዚ ዘለናዮ ኩነታት ናህና ስለ ዝኸይድ ቀዳማይ ነገር፣ ካልኣይ ከዓ መዓስ እዩ እቲ ዝወረደትሉ ንባዕሉ እቲ ኩነታት ዝወረደትሉ እዚኣ ካፒተል እዚኣ ወይ እዚኣ ሱራ እዚኣ ሲ ኣብ ናይ ረሱል ሰለላሁ ዐለይሂ ወሰለም ኣብቲ ብጣዕሚ ጽንኩር ኩነታት ዝነበረሉ ግዜ፣ ኣብቲ ዓመል ሕዝን ዝበሃል ናይ ሓዘን ዓመት ነይርዎ። እዚ ናይ ሓዘን ዓመት ዘበሎ ከዓኒ ቀዳማይ ነገር ኣብ መካ እያ ወሪዳ እዛ ሱራ እዚኣ። ምክንያቱ መክያ ወመደንያ ዝበሃል ኣሎ። ኣብ መካ ዝወረደ መክያ ትበሃል፣ ኣብ መዲና ዝወረደ ከዓ መደንያ ይበሃል። ሕጂ ኣብ መካ ዝወረደት ሱራ እያ እዚኣ። ኢላ እታ ቀዳመይትን ሳልሰይትን ውሻብዐይትን ኣብ መዲና እየን ወሪደን። ሕጂ ኣብ ቁርኣን ካብተን መበል 12 ዝወረዳ ማለት እየን፣ ሱራ ቁፅሪ ማለት እያ። ኣብ ሙስሓፍ ክንሪኦ ከለና 111 ከም ዝበልኩኹም ካብቲ ጁዝእ ናይ መበል 30 ጁዝእ ዘሎ ማለት እዩ። ሕጂ እቲ ታሕዲድ ናታ ከዓ الرابع والعشرين والخامس والعشرين في الربع الأول እቲ ኣቀማምጥኡ ማለት እዩ። ሕጂ እዚኣ ዝወረደትላ ارتبط اسم هذه السورة بسورة النبي صلى الله عليه وسلم يوسف። ንምንታይ እያ ምስ ረሱል صلى الله عليه وسلم ተኣሳሲራ እዛ ሱራ እዚኣ? ኣብቲ ንዕኡ እንታይ ሽሙ ምድዓዓስ ዘድለዮ ግዜ እዩ ነይሩ። ለኣኑ ወዲ ሰብ ኩሉ ግዜ ኣብ ሽግር ክሓልፍ እንከሎ ዘደዓዕሶ ይደሊ ማለት እዩ። ኣንብያታት ከዓ ወላ ዳ ኣንብያታት ይኹኑ ዳ እምበር ምስቲ ዝወርዶም ዝነበረ ሽግር፣ ምስቲ ፀገም ዝወርዶም ዝነበረ፣ ምስቲ ሰብ ነቲ መልእኽቲ ሒዞሞ ዝመፁ ዘይኣምኖም ዝነበረ ብዙሕ ሽግር እዩ ዘጋጥሞም ነይሩ። ስለዚ ረብል ዓለሚን ከዓ ኣብ ጎኖም ኮይኑ ኣብቲ ዘድለዮም ግዜ ንዓኣቶም ቀጥ ዘብሎም፣ ኣብቲ መልእኽቲ ሒዞሞ መፂኦም ዘለዉ ንሰብ ስጋብ ዘብፅሕሉ ቀጥ ንኽብሉ ዘደዓዕሶም ነገራት ከዓ የውርደሎም ነይሩ ማለት እዩ። ሕጂ ዩሱፍ ዓለይሂ ሰላም ከዓ በቲ ዝሕለፎ ሽግር ካብ መጀመርታ ካብ ሓደ ሰብ ካብ ሽግር ናብ ራህዋ ከም ዝበፅሕ ንኽፈልጥ ዝኾነ ሰብ ዝሓዘነ ሰብ እዚኣ ሱራ እዚኣ እዛ ቁርኣን እዚኣ ከንብባ ከሎ ብጣዕሚ እዩ ካብ ሓዘኑ ዝወፅእ፣ ካብ ጓሂኡ ይወፅእ፣ ካብ ፀገሙ ይወፅእ። ንምንታይ? መጠረሽትኡ ረብል ዓለሚን ድሕሪ ፀገም ራህዋ ከም ዘምፅእ ስለ ትገልፅ እዚኣ ሱራ እዚኣ ብምልእታ። እንደገና ከዓ ብዙሕ ዘጠቓለለት ትምህርቲ ስለ ዘለዋ ማለት እዩ። ንምንታይ እያ ኸ ንዩሱፍ ምስ ረሱል صلى الله عليه وسلم ተኣሳሲራ? ولذلك لأن هذه السورة ذكرت قصته صلوات الله عليه وسلم إخوته ومع امرأة العزيز بالكامل። ብዛዕባ ኣሕዋቱን ዝገበርዎ ዝበደልዎ በደል ኣሕዋቱን ሰበይቱን ዝበደለቶ ከዓ ንዩሱፍ ዓለይሂ ሰላም ብምሉእ ታሪክ ትገልፅ ስለ ዝኾነት ማለት እያ። እዛ ዝወረደት እዚኣ ከዓ ኢሉ هذه السورة على سيدنا محمد صلى الله عليه وسلم في عام الحزن هو العام الذي توفيت فيه خديجة። ኣብዚ ዓመት እዚ ብጣዕሚ ዘፍቅራ ሰበይቱ፣ ዝፈትዋ ሰበይቱ ኸዲጃ፣ እስልምና ጓል ኣንስተይቲ ዘኽበረሉ ሃይማኖት እዩ። ወላ እኳ ብዙሓት ኣስላም ጓል ኣንስተይቲ ተዘይኣኽበሩ፣ ገሊኦም ማለት እዮም፣ ሰኣን ፍልጠቶም፣ ሰኣን እቲ ዲኖም ኣፀቢቖም ዘይምፍላጦም ብደቂ ኣንስትዮ ዝፃወቱ ማለት እዮም። ኣብዚ ሰዓት እዚ ደቂ ኣንስትዮ ተደፊረን ክንሰምዕ እንከለና፣ ኣዴታትና ተደፊረን ክንሰምዕ እንከለና፣ ደቅና ኣናእሽተይ ኣጓላት ተደፊረን ክንሰምዕ ከለና ብጣዕሚ ዘሕዝነና፣ እስልምና ብጣዕሚ ጓል ኣንስተይቲ ዘኽበረ ማለት እዩ። እንኳን ዶ ክትድፈርሲ ብዛዕባ ናሃታ ሕማቕ ዕርዲ ስቕ ኢልካ ክትዛረብ ከማን ዘይፈቅድ ሃይማኖት እዩ። ስለዚ ኣብዚ ዓመት እዚ ኸዲጃ ረዲየላሁ ዓንሃ ሰበይቲ ረሱል ሰለላሁ ዐለይሂ ወሰለም መጀመርታ ዝኣመነት ካብ ደቂ ኣንስትዮ፣ መጀመርታ ዝደገፈቶ፣ ኣጆኻ ዝበለቶ፣ ብገንዘባ፣ ብግዜኣ፣ ብኩሉ ነገር ነዚ ሃይማኖት እዚ ንረሱል ሰለላሁ ዐለይሂ ወሰለም ዝገበረትሉ ስለ ዝኾነት ብጣዕሚ ሓዘን ተሰሚዕዎ ማለት እዩ። ዓቢ ድጋፍ ኣብ ገዝኡ ዓቢ ድጋፍ ይረክብ ነይሩ ማለት እዩ። ኣብ ደገ ከሸግርዎ ከለዉ፣ ብዙሕ ነገር ክብልዎ ከለዉ፣ ኣብ ገዝኡ መፂኣሳ ንሳ ከዓ ልክዕ ከም ሓፍቱ፣ ከም ኣዲኡ፣ ከም ሰበይቱ፣ ከም ኩሉ ነገር ኮይና ኣጆኻ ትብሎ ማለት እያ። ዝኾነ ፀገም ክበፅሖ ከሎ ኣጆኻ፣ ንስኻ እኮ ሓቀኛ ኢኻ። ወላ መጀመርታ ጅብሪል መፂኡ ምስ ነገሮ ማለት እዩ፣ ብጣዕሚ ሰንቢዱ፣ ካብ ጋሪ ሒራ፣ ካብቲ ጎቦ መፂኡ ንገዛ ሰንቢዱ ኣንፈጥፊጡ፣ በቃ ሸፍኑኒ፣ ሸፍኑኒ ምስ በለ፣ ሸፊኖሞ፣ ሸፊኖሞ እንታይ ኮንካ ምስ በለቶ፣ ምስ ነገሩ፣ ኣነ ከም ዝኣምሰለ መፂኒ ከምዚ ምስ በለቶ፣ ዋ፣ እዚ እምበኣርከስ፣ ኣለኒ ኣነ ናተይ ኣኮይ ናይ ኣንብያታት ናይ ቅድሚ ሕጂ ዓላ ዲን ኢብራሂም ዝነበረ ንዓናይ ናብኡ ክወስደካ ኢላ። እዚ እሱ እቲ ተፍሲር ናሃቱ ክነግረና እዩ ኢላ ምስ ደሓን ምስ ኮነ ሒዛቶ ኮይዳ ማለት እያ። ወረቃ ብኒ ነውፈል ንዓኣ ኣኮኣ ማለት እዩ። ኣኮኣ ሸቂቂ ዘይኮነሲ ኣኮኣ ከይዱ ምስ ነገሮ፣ እምበኣርከስ እስኻ ኣነ እንድሕር ዕድመ ፀኒሐ ስጋብ እስኻ ነቢ ትኸውን፣ ክድግፈካ ኢልዎ። እስኻ ድማ፣ ህዝብኻ ከውፅኡኻ እዮም። ገሪምዎ፣ ህዝቢ ናተይ ከውፅኡኒ እዮም፣ ንዓይ ክሰጉኒ እዮም ካብ ዓደይ። እወ፣ ክትስጎግ ኢኻ፣ ብዙሕ ሽግር ክትረክብ ኢኻ፣ ብዙሕ ፀገም ክትረክብ ኢኻ። ግን ኣነ ኣብቲ ዕድመቲ እንድሕር ፀኒሐ፣ ስጋብ ከምኡ ትኸውን ተፀኒሐ ክድግፈካ ኢልዎ ማለት እዩ። ስለዚ መጀመርታ መፍትሒ ዘምፀትሉ ነቲ ፀገሙ ተረዲኣ፣ ሽግሩ ንክትፈትሕ ዝፀዓረት ጓል ኣንስተይቲ እያ። ኸዲጃ ማለት ረብል ዓለሚን ሰላምታ ካብ ሰማይ ብጅብሪል ገይሩ ሰላም በላ ንኸዲጃ ተባሂላ ብቁርኣን ብረሱል ሰለላሁ ዐለይሂ ወሰለም ረቢ ሰላምታ ልኢኽልኪ ኣሎ ብጅብሪል ተባሂላ ተባሃለት እያ። ንሕና ማዕረ ከምዚ ጓል ኣንስተይቲ እስልምና ኣኽቢሩልና። ግን ኣብቲ ሕብረተሰባት ናይ ኣስላማይ ግን ብዙሓት ደቂ ኣንስትዮ ዘይኸብራሉ፣ ብዙሓት ደቂ ኣንስትዮ፣ ደቂ ተባዕትዮ እስልምና ጓል ኣንስተይቲ ዘይኽበራ፣ ከም ዘየኽበራ ገይሮም ኣክት ዝገብሩ ሰኣን ፍልጠቶም እምበር እስልምና ብጣዕሚ ጓል ኣንስተይቲ ዓቢ ቦታ ይህብዋ። ስለዚ ሰብ እንስሳ ምስ ሞተት ማለት እያ ዓምል ሕዝን ኮይኑ፣ ቀዳማይ ነገር ንሳ ሞይታቶ ብጣዕሚ ሓዚኑ ማለት እዩ። ረሱል ዓለይሂ ሰለም في هذه السورة ኢሉ إخوته مع يوسف عليه السلام ንምንታይ እዩ? في سبب نزول سورة يوسف فيقال أنه እዚ እቲ ካልእ ምሳሌ እዩ፣ ዓፍወን። إخوته في عام الحزن وهو العام الذي توفيت فيه خديجة رضي الله عنها وأرضاها زوجة الرسول الكريم، كما وتوفي فيه عم النبي صلى الله عليه وسلم. እንደገና ከዓ ሓውብኡ ኣቡ ጣልብ ዝበሃል ኣብቲ ንሱ ዓመት ንሱ ከዓ እንደገና ሞይቱ ማለት እዩ። እዚ ኣቡ ጣልብ ድማ ብጣዕሚ ብጣዕሚ ናሃቱ ደጋፊ ዝነበረ ኣብቲ ሕብረተሰብ፣ ማንም ኣይደፍሮን ነይሩ ንረሱል ዓለይሂ ሰለም እሱ ስለ ዝነበረ ማለት እዩ። ኣየስለመን እዩ፣ ለሚንዎ እዩ ኣስልም ኢሉ ኣየስለመን። ግን ብጣዕሚ እዩ ዝድግፎ ነይሩ፣ ሓቀኛ ምዃኑ ይኣምን ነይሩ። ክንደይ ግጥምታት ኣለዎ። ግን እንታይ ክብሉኒ እዮም ኢሉ እንዳ ሓቂ እንዳፈለጠ ኣይኣመነን፣ ከይኣመነ ሞይቱ ማለት እዩ። ግን ንሱ ምስ ሞተ ዝባኑ ስለ ዝነበረ፣ ሓቦኡ ስለ ዝነበረ፣ ኣብቲ ሕብረተሰብ ተሰማዒ ስለ ዝነበረ ማንም ኣይትንክፎ ነይሩ ንረሱል ሰለላሁ ዐለይሂ ወሰለም። ግን እሳቶም ከምኡ ምስ ኮኑ ምስ ሞቱ ግን በቲ ሰበይቱ በቲ ሓቦኡ ብጣዕሚ ድጋፍ ዝነበርዎ ሰባት ምስ ሞቱ ግን ቁረይሽ ብዙሕ ጸገማት ክተውርደሉ ንዕኡን ነቶም ሰሓባ ጀሚራ ማለት እዩ። ቁረይሽ እቶም ህዝቢ ማለት እዮም። لذلك عم النبي صلى الله عليه وسلم وحزن الرسول عليهم حزنا كبيرا، فكانت هذه السورة للتسرية عن الرسول ولتكون بلسما لأحزانه وتؤنسه في حزنه فتذكره بالأنبياء السابقين وما حل بهم من مصائب وابتلاء وكيف استطاعوا الصبر والتغلب عليها. ولذلك فإن عطاء بن رباح كان يقول في هذه السورة: ما استمع أحد إلى سورة يوسف إلا استراح وخرج ما به من هم ومن غم. ሕጂ ኣብቲ ሽዑ ዓመት ብጣዕሚ ስለ ዝሓዘነ እዛ ሱራ እዚኣ ወይ እዛ ካፒተል እዚኣ ወሪዳ ማለት እያ። ንምንታይ? ካብቲ ሓዘኑ ክተውፅኦ፣ ክተደራርዖ፣ ኣጆኻ ክትብሎ ኣውሪዱሉ። ንምንታይ? ቅድሜኻሲ በይንኻ ኣይኮንካን ያ ሙሓመድ፣ ቅድሜኻ ዝነበሩ ኣንብያታት እውን ብዙሕ ሽግር ኣሕሊፎም እዮም። ካብኣቶም ሓደ ዩሱፍ፣ ከመይ ገይሮም ኣሕዋቱ ከም ዝበደልዎ፣ ሕብረተሰቡ ከም ዝበደሎ፣ እታ ሰበይቲ ዓዚዝ ከም ዝበደለቶ፣ ኣብ እስር ቤት ከም ዝኣተወ፣ ክንደይ ነገር ከም ተባሃለ ብዛዕባኡ ክትፈልጥ ኢሉ እዚኣ ሱራ ምስ ኣውረደሉ ማለት እዩ። ናይቶም ቅድሚ ሕጂ ዝነበሩ ኣንብያታት ንክፈልጥ ማለት እዩ። ምክንያቱ ብዙሕ ጸገማት ይወርዶም ነይሩ፣ ብዙሕ ሽግራት ይወርዶም ነይሩ። እቲ ነቲ ሓላፍነቶም ንክዋፅእዎ ማለት እዩ። ንምንታይ ከመይ ገይሮም ከዓ ትዕግስቲ ገይሮም ኣብቲ ዝነበርዎ መልእኽቲ ንኸብፅሑ ቃልሲ ማለት እዩ፣ ትዕግስቲ ማለት እዩ። ሰብሪ ማለት ትዕግስቲ ማለት እዩ። እቲ ዝመፅእዎ መልእኽቲ ከዓ ቃልሲ እዩ። ናይ ግድን ስጋብ እቲ ሓላፍነት ተዋህብዎ ረቢ ዝሃቦም ስጋብ ዝዋፅእዎ ስጋብ መጠረሽታ ተስፋ ከይቆረፁ ወላ ብዙሕ ነገር እንተተባሃሉ ክቕፅሉ ከም ዘለዎም ዘመላኸት ማለት እያ እዚኣ ሱራ እዚኣ። ስለዚ እንታይ ኢሉ ዓጣ እብኒ ረባሕ ዝበሃል እንታይ ኢሉ እዚኣ ሱራ እዚኣ እዛ ካፒተል እዚኣ ዝኾነ ሰብ ዘንበባ ኣብ ሓዘን ዝነበረ፣ ኣብ ጓሂ ዝነበረ፣ ኣብ ጨንቂ ዝነበረ ሲ ካብኡ ኣጸቢቓ ዕረፍ ተብሎ ማለት እያ። ንምንታይ? ቃል ናይ ረቢ ስለ ዝኾነ፣ ሓቂ ስለ ዝኾነ፣ እቲ ኩሉ ንዩስፍ ዓለይሂ ሰላም ዝበሎ ከጋጥመካ እሞ ክትከውን ኢኻ ዝተባሃሎ ከዓ ኩሉ ናይ ብሓቂ ኮይኑ ማለት እዩ። ስለዚ መጠረሽትኡ እዚኣ ሱራ እዚኣ ምስ ወረደት ማለት እያ። እዚ ሰበብ ንዙል ሱራ ካልእ ዑለማ ከዓ እንታይ ኢሎም ማለት እዮም? ካልኣይ ምክንያት፣ وأما ما ذكر في الكتب في الحديث سبب نزول هذه السورة ካልኦት ከዓ እንታይ ኢሎም? ንምንታይ እዚኣ ሱራ እዚኣ ወሪዳ? فيقال أن نفرا من اليهود ذهبوا إلى مشركي مكة وكفارهم وطلبوا منهم أن يسألوا الرسول محمد صلى الله عليه وسلم عن القصة الكاملة لسيدنا يوسف. እቶም ኩፋር ወይ ድማ እቶም ዘይኣምኑ ዝነበሩ ኣብ ቁረሽ፣ እቶም የሁዳውያን መፂኦም እንታይ ይብልዎም ንዕኦም ማለት እዮም? እስኪ ኪዱ ሕተትዎ ንናትኩም ነቢ ሓንትላ ብምልእታ ታሪክ ብዛዕባ ዩሱፍ ታሪክ ዝፈልጥ እንድሕር ኮይኑ ይንገረና ይብልዎ ማለት እዮም። ሕጂ እሳቶም ከዓ እንታይ እዩ መሲልዎም? እንድሕር ረሱል ሰለላሁ ዐለይሂ ወሰለም ኣይፈልጥን ኢልዎም፣ እዚ ሓቀኛ ኣይኮነን ክብልዎ ማለት እዮም ሓሲቦም። ኩሉ ግዜ እቲ ሓደ ሰብ ሓቂ መንገዲ ሒዙ እንድሕር ዝኸይድ ኮይኑ ምንም ዘሰክፎ ክስከፍ ከም ዘይብሉ ዘርእየና ማለት እዩ። ረብል ዓለሚን ከዓ ቁርኣን ዘውረደልና፣ ቀሪእናዮ ጥራይ ክንሓልፍ ዘይኮነስ ብዙሕ ክንመሃረሉ፣ ብዙሕ ካብኡ ኢንስፒሬሽን ክንወስድ፣ ብዙሕ ትምህርቲ ክንወስድ፣ ብዙሕ ክንቀስም ዳኢ እምበር፣ ስቕ ኢሉ ኣይኮነን ወሪዱ። ስለዚ መጠረሽትኡ እንተ ከምኡ ምስ ተባሃሉ ማለት እዮም፣ ሕተትዎ እስከ ኢሎም ምስ ሓተትዎም ከይዶም ይሓትዎ ማለት እዮም። وعن نبي تم إخراجه في بلاد الشام። እንታይ ኢሎሞ? ሓደ ነቢ ነይሩ ሲ ካብ ዓዱ፣ ካብ ቢላድ ሻም ወፂኡስ ናብ ግብፂ ዝኸደ መን እዩ? እስከ ሕተቱልና ብዛዕባኡ ተፈሊጡ ኢሎም ሓቲቶም ማለት እዮም። ፍዕለን ከዓ ከምኡ እዩ ነይሩ። ኣብ ቢላድ ሻም ነይሩ፣ ዩሱፍ ዓለይሂ ሰላም ናብ ግብፂ ከይዱ ማለት እዩ። ሕጂ ከምኡ ኢሎም ሓቲቶሞ፣ إلى مصر، ولما سأل الكفار الرسول صلى الله عليه وسلم نزلت هذه السورة። ምስ ሓተትዎ ረብል ዓለሚን ከዓ እዛ ሱራ እዚ ኣውሪድዋ፣ والتي تقص القصة الكاملة فعن الصحابي الجليل مصعب بن سعد عن أبيه سعد بن أبي وقاص في قوله عز وجل: "نحن نقص عليك أحسن القصص"، قال: أنزل القرآن على رسول صلى الله عليه وسلم، فتلاه عليهم زمانا، فقالوا: "يا رسول الله، لو قصصت"، فأنزل الله تعالى: "ألف لام راء، تلك آيات الكتاب المبين"، إلى قوله تعالى: "نحن نقص عليك أحسن القصص"، الآيات، فتلاه عليهم زمانا، فقالوا: "يا رسول الله، لو حدثتنا"، فأنزل الله تعالى: "الله نزل أحسن الحديث كتابا متشابها"، قال: "كل ذلك ليؤمنوا بالقرآن". ንምንታይ እዩ እዚ ኸ ረብል ዓለሚን ኣውሪዱሎም? መታን ብቁርኣን ንኸኣምኑ፣ መታን በቲ ረብል ዓለሚን ዝበሎ ንኸኣምኑ፣ ንኽኽተሉ፣ በቲ ተፈላለየ፣ ብተፈላለየ፣ ምኽንያቱ ወዲ ሰብ ኩሉ ግዜ ድራማ፣ ከምዚ ድራማ ማለት እዩ። እዚ ናይ ብሓቂ ቅሰስ ኮይኑ፣ ግን ኩሉ ግዜ ሓደ ሰብ ብታሪኽ፣ ብተፈላለየ መንገዲ ጌርካ ክተብፅሐሉ ከለኻ ዝኾነ ሰብ፣ ብጣዕሚ ከምዚ ደስ እንዳበሎ እዩ ክሰምዕ ዝደሊ ማለት እዩ። ኩሉ ግዜ ታሪኽ፣ ንኣብነት ንሕና ቆልዑት ኮይንና ከማነይ ወለድና ፅንፅዋይ ንገሩና ንብሎም። ፅንፅዋይ ክነግሩኻ ከለዉ ብጣዕሚ ትሰምዕ፣ እንድሕር ኣቋሪፆም ኢልካ ካልእ ግዜ ክውድኡልካ ትደሊ፣ እንታይ ገይሩ እሞ እንታይ ኮይኑ ከመይ ሓሊፉ፣ እዚታት ወዲ ሰብ ከምኡ ተፈጢሩ ብጣዕሚ ደስ ይብሎ። ዝኾነ ሰብ ገሊኡ ሰብ ሕጂ ከዕልለካ ከሎ ወላ ኖርማል ዕላል ከዕልለካ ከሎ እቲ ኣዘራርብኡ ልክዕ በቃ ከምዚ ሃህ ኢልካ ትሰምዖ ማለት እዩ። ንምንታይ? ክእለት ስለ ዘለዎ። ገሊኡ ሰብ ከዓ ወላ ፅቡቕ ታሪክ ሒዙ እንዳሃለወ፣ ወላ ብጣዕሚ ዘምህር ነገር ሒዙ እንዳሃለወ፣ ግን ኣብቲ ኣዘራርብኡ ከብፅሕ ስለ ዘይክእል እቲ ሰብ ክሰምዖ ኣይክእልን ማለት እዩ። ስለዚ፣ እቲ ታሪክ ከዓ ንዓና ሕጂ እዚ ያታ፣ እዚ ፅንፅዋይ እኳ ስኢልካ ያታ እዩ፣ ነበራያ ነበረ ገለ፣ ገሊኡ ፋንታሲ፣ ገሊኡ ካብ ናይ ሓቂ፣ ገሊኡ ዝግበር ማለት እዩ። እዚ ግን ናይ ብሓቂ እዩ። ኣብ ቁርኣን ግን እቶም ፐርሶናሊቲ ዝነግረና ናይ ብሓቂ እዩ፣ እቲ ታሪክ ናይ ብሓቂ እዩ፣ እቲ ቦታ ናይ ብሓቂ እዩ፣ ኩሉ ነገር ናይ ብሓቂ ስለ ዝኾነ ከዓ ግን እሱ ኮይኑ ከማነይ ልክዕ ንዓናሲ ከምቲ ደስ ኢሉና ክንሰምዖ፣ ብሕልፊ እቲ ቋንቋ ተረዲእዎ ፅን ኢሉ ክሰምዖ እንከሎ ብጣዕሚ ብዙሕ ነገር ኢኻ ትመሃረሉ ማለት እዩ። ስለዚ እቲ ቅሰስ ዝበሃል "نحن نقص عليك أحسن القصص" ዝበለ ማለት እዩ ረብል ዓለሚን። ያኒ ንሕናሲ እቲ ዝበለፀ ዛንታ፣ እቲ ዝበለፀ ያታ፣ እቲ ዝበለፀ ታሪክ ክንሕክየልካ ኢና። ስለዚ እስኻ ከዓ ካብዚ ታሪክ እዚ ከዓ ሓደ ወዲ ሰብ ይመሃረሉ፣ ብዙሕ ነገር፣ ካብኡ ኢንስፒሬሽን ይወስድ፣ ናይ ጠባይ ሰባት ይመሃር። ኩሉ ብዛዕባ እቶም ኣብኡ ዘለዉ ሰባት ክነግረና እንከሎ ልክዕ ኣብዚ ህይወትና ዘለዉ ሰባት እዮም። እቲ ጠባይ፣ እቲ ካራክተር ኩሉ ናይ ብሓቂ ምሳና ዝኸይድ ነገር ማለት እዩ። ኣብዚ ሕጂ ናይ ዩሱፍ ዓለይሂ ሰላም ሲ ብዛዕባ ኣሕዋቱ ክነግረና ከሎ፣ እቲ ቅንኢ ኣብ መንጎ ኣሕዋት ክርከብ እንከሎ፣ ንሳቶም ከዓ ቀኒኦም ብቅንኢ ተላዒሎም ከዓ ክፍኣት ንሓዎም ክሰርሕሉ ከለዉ፣ ልክዕ ኣብቲ ዓለምና ዝረከብ ዘሎ ማለት እዩ፣ ኣብቲ ናይ ወዲ ሰብ ዘጋጠሞ ዘሎ። ስለዚ ብጣዕሚ እንዳተደነቅካ ግን መጠረሽትኡ እንታይ እዩ? ኩሉ ግዜ ሓደ ወዲ ሰብ፣ እንድሕር ኣብ ረቢ ዝፅበ እንድሕር ኮይኑ፣ እቲ ናሃቱ ፃማ ኩሉ ግዜ ዓወት ከም ምዃኑ ከዓ እዩ ዝገልፅ ማለት እዩ። ስለዚ "نحن نقص عليك أحسن القصص" ተባሂሉ። ولذلك لهذه القصص دورها الفعال في التأثير الأخلاقي والنفسي والفكري على من سيق له، ففي مجال إثارة الحس الأخلاقي، وشحذ ملكة الوعي لعبر التاريخ ودلالات أحداثه نقرأ هذه الآية. ንምንታይ እዩ ረብል ዓለሚን ካብዚ ቅሰስ እዚ፣ ንኣብነት ሕጂ ብዙሕ ናይ ብዙሓት ታሪኻት ኣሎ ተፃሓፈ መፅሓፍትታት ክተነብብ እንከለኻ ናይ ዝሓለፈ ታሪኻት እንድሕር ኮይኑ፣ ካብቲ ሕማቕ ዝተረኸበ ከምኡ ከይትገብር፣ ካብቲ ፅቡቕ ተረኸበ ከዓኒ ዝበለፀ ካብኡ ክትገብር ዳ እዩ እምበር ታሪክ እንደገና መሊስካ ሕማቕ ታሪክ ንክትደግሞ ኣይኮነን፣ ከምቲ ግቡኡ ማለት እዩ። ስለዚ ረብል ዓለሚን ከዓ ንዓና እዚ ዘጋጠሞም ንሕና ካብኣቶም ተማሂርና ንሕና ከዓ ከምኡ ከይንደግም፣ ካብ ወላዲ ይመሃረሉ፣ ኣሕዋት ዝመሃርሉ፣ ሰብኣይን ሰበይትን ዝመሃርሉ፣ ኣብቲ ሕብረተሰብ ዝመሃርሉ ብዙሕ ብዙሕ ትምህርትታት ዘለዋ ዝሓዘት ሱራ እያ። ስለዚ ረብል ዓለሚን እንታይ ኢሉ? "نحن نقص عليك أحسن القصص" ንምንታይ እዩ? ሓደ ወዲ ሰብ ካብዚ ዝመሃረሉ እንታይ እዩ? ብዙሕ ነገር ናይ ሳይኮሎጂ ከመይ ከም ምዃኑ ይመሃር፣ ጠባይ ከመሓይሽ ከም ዘለዎ ይመሃር፣ ካብቶም ኣሕዋት ከማን ዝተፈላለዩ ዓይነት ኣሕዋት ከም ዝነበሩ፣ ዝተፈላለዩ ዓይነት ጠባይ ከም ዝነበረ ብዙሕ ነገር ኢኻ ትመሃር ማለት እዩ። ስለዚ ወዲ ሰብ ካብ ብዙሕ፣ ካብ ዝሰምዖን ካብ ዝሪኦን ካሊእ ትረፍሲ ንኣብነት ኣፍላማት ከምፁልና ከለዉ እዞም ናይ ሆሊውድ ፊልም ዝገብሩ ዋላ እዞም ድራማ ዝሰርሑ ንምንታይ እዮም ዝምፅዎ? ንምንታይ ካብኡ ክትመሃር ኢልካ እዩ። ናታቶም እኳ ካብቲ ህይወት ተረኸበ ሓደ ሓደ ግዜ ሕጂ ካብ ናይ ብሓቂ ህይወት ዝመፀ ኢሎም ታሪክ ክሰርሕዎ ከለዉ ብዝበለፀ ካብቲ ፋንታሲ ዝጌርካ ዝስራሕ እዩ ዝኸውን። ንምንታይ? ኩላትና ኣብቲ ናይ ህይወት ላይፍ ንሕልፎ ሽግራት ከምኡ ዓይነት ከጋጥመና ስለ ዝኽእል ማለት እዩ። ስለዚ እዞም ብዙሓት ኣብ ዓለምና እንድሕር ሪኢኹሞም ናይ ባዕሎም ላይፍ ቢዮግራፊ ኢሎም ዝፅሕፍዎ ከማን ኣለዉ። ናይ ህይወቶም ዘጋጠሞም ኣብ ፋሚሊኦም ቆልዑት ከለዉ ምስ ዓበዩ ኣብቲ ሕብረተሰብ ሽግር ዘጋጥሞም ብዙሓት ኣለዉ። መፃሕፍቲ ናይ ህይወቶም ዝፀሓፍዎ ማለት እዩ። ብጣዕሚ ደስ እዩ ዝብለካ ናይ ዝተፈላለየ ህይወት ሰባት ዝሓለፈ ክተንብብ ከለኻ። ምክንያቱ ወላ እኳ ብምሉኡ ተዘይነገሩኻ፣ ወላ ብዙሕ ነገር ኣብ ህይወቶም ተዘይነገሩኻ፣ ግን እቲ ዝበዝሕ ክነግሩኻ ከለዉ ግርም እዩ ዝብለካ። ምክንያቱ ኩሉ ሰብ ነናቱ ታሪክ ኣለዎ፣ ነናቱ ሽግር ዝሕለፎ ኣብ ህይወቱ ኣሎ። ከመይ ገይሩ ሽግሩ ይፈትሖ ነይሩ፣ እንታይ የጋጥሞ ነይሩ፣ ኣብ ዝተፈላለየ ሸነኻት ኣብ ዓለም ክንሪኦም ከለና መጠረሽትኡ ግን ወዲ ሰብ ወዲ ሰብ እዩ። በቃ ወዲ ኣዳም ወዲ ሂዋን ሓደ እዩ። ኣብቲ ስምዒቱን ኣብቲ ዘጋጥሞ ሽግራትን ዘፈላለዮ ነገር የብሉን ማለት እዩ። መጠረሽትኡስ ከምቲ ረቢ ረሱል ሰለላሁ ዐለይሂ ወሰለም ዝበለና "كلكم من آدم وآدم من تراب"፣ ኩላህና ደቂ ኣዳም ኢና፣ ኣደም ከዓ ካብ ሓመድ ተፈጢሩ እዩ ማለት እዩ። "ولقد كان في قصصهم عبرة لأولي الألباب"፣ ኣብቲ ናሃቶም ዛንታታት ድማ ያታታት ድማ ታሪክ ረብል ዓለሚን ዝነግረና ድማ ካብቲ ናሃቶም ሲ ብዙሕ ትምህርቲ ኣሎ፣ ብዙሕ ኣፍልጦ ኣሎ ክትወስድዎ ዝግባኣኩም ኢልና ማለት እዩ። ስለዚ أما عن استخدام القصة وتوظيفها للدعم المعنوي وشد النفس وتثبيت القلوب على المبادئ وتوطينها على تكاليفها، فتأتي هذه في الإشارة القرآنية: "وكلا نقص عليك من أنباء الرسل ما نثبت به فؤادك". ሕጂ ኣብዚ ኸዓ ከመይ ገይሩ እዩ እዚ ናይ ዩሱፍ ዓለይሂ ሰላም ሲ ንረሱል ሰለላሁ ዐለይሂ ወሰለም ሲ ቀጥ ከብሎ ዝኽእል? ወላ ኣብቲ ሓዘን ዝነበሮ፣ ኣብቲ ፀገም ዝነበሮ። ምክንያቱ ሕሰብዎ፣ ንሕና ኣብዚ እዋን እዚ ሲ ክንደይ ሰብ እዩ ኣቦኡ ተቐቲሉ ይሰምዕ፣ ሓፍቱ ተቐቲላ ይሰምዕ፣ ደቁ ተቐቲሎም ይሰምዕ፣ ገለ ይሰምዕ። ሕሰብዎ ክንደይ ጭንቀት ሰብ ከም ዝሕልፍ ዘሎ ማለት እዩ። ስለዚ ዝኾነ ወዲ ሰብ ሲ ኖርማል እዩ ኣብዚ ከምዚ ክሰምዕ እንከሎ፣ ሞይቱ ሰብ ክሰምዕ እንከሎ፣ ረብል ዓለሚን ነቲ ሞት ከማነይ ሙሲባ ኢልዎ። ዓቢ ፀገም፣ ዓቢ ሽግር ከም ዝበሎ፣ ከም ዝነገረና፣ ቀሊል ነገር ከም ዘይኮነ፣ ብቐሊል ክንሪኦ ድማ ከም ዘይብልና ማለት እዩ። ስለዚ "وكلا نقص عليك من أنباء الرسل ما نثبت به فؤادك"፣ ካብተን ናይ ኩሎም ኣንብያታት ንሕክየልካ ንዓኻ ልብኻ ቀጥ ከብለካ መታን፣ ኣብቲ ዘለኻዮ ቀጥ ኢልካ ክትቅፅል፣ ጠጠው ከይተብል። ምክንያቱ ረሱል ሰለላሁ ዐለይሂ ወሰለም ይሓትዎ ነይሮም እዮም። ቁረሽ እንታይ ይብልዎ ነይሮም መስለኩም? ናህና ሓደ መዓልቲ እመን፣ ንሕና ድማ ናትካ ሓደ መዓልቲ ክንኣምን ይብልዎ። ወይ ድማ ምስ ኣበዮም እንደገና እንታይ ይብልዎ? ንሕና ተደሊኻ ንግስነት ክንበካ ንኽእል ኢና፣ ናይ መካ ንጉስ ኩነልና ይብልዎ። ወይ ድማ ብዙሕ ነገር ይብልዎ ነይሮም ማለት እዮም። ምክንያቱ ይብሎም ነይሩ፣ ኣነ በዚ ሓደ ኢደይ ፀሓይ ተምፀኹምለይ፣ ወላ በዚ ሓደ ኢደይ ወርሒ ተምፀኹምለይ፣ ኣነ እዚ ሒዘዮ ዘለኹ መንገዲ፣ እዚ ተቐቢለዮ ዘለኹ ሓላፍነት ኣይገድፎን እየ ይብሎም ነይሩ። ፍጹም ኣይቅየርን እየ፣ ኣይገድፎን እየ። ዝገበርኩም ግበሩ፣ ኣይገድፎን እየ ይብሎም ነይሩ ሰለላሁ ዐለይሂ ወሰለም። ስለዚ ሓደ ወዲ ሰብ ኣብቲ ትኽክለኛ መርገፂ እንድሕር ኮይኑ፣ ቀጥ ኢሉ ኣብቲ ረቢ ዝበሎ ማለት እዩ፣ ኣብቲ ረቢ ሓላፍነት ዘቐመጦ፣ ንማንም ከይሰምዐ፣ ንማንም ድምብርፅ ከይበሎ፣ ወላ ይፀረፍ፣ ወላ ይዋረድ፣ ወላ ዝተባሃለ ይበሃል፣ ቀጥ ኢሉ ሸጥ ኢሉ ክኸይድ ከም ዘለዎ እዩ ዝገልፀና ማለት እዩ። እዚኣ ሰበይቲ ዘስማዕኹም መጀመርታ እንታይ ኢላ? ከምኡ እያ ኢላ። ሓደ ሰብ ናይ ህዝቢ ቃልሲ እንድሕር ኮይኑ፣ ወፅዓ እንድሕር ኮይኑ፣ በደል እንድሕር ኮይኑ፣ ዙልሚ እንድሕር ኮይኑ፣ ረብል ዓለሚን ኣብ ጎኑ ስለ ዝኸውን ከይሰልቸዎ፣ ተስፋ ከይቆረፀ ክቕፅል ከም ዘለዎ እዩ ዘርእየና። ስለዚ ብዙሕ ኢንስፒሬሽን ክንወስድ ንኽእል ኢና። ኣስላማይ ክወስደሉ ይኽእል፣ ክርስትያን ክመሃረሉ ይኽእል፣ ዘይኣማኒ ክመሃረሉ ይኽእል፣ ንዝኾነ ሰብ እዩ። ቁርኣን ንዝኾነ ሰብ እዩ። ንዝኾነ ሰብ እዩ። ቁርኣን ነስላማይ ጥራይ ኣይኮነን ወሪዱ። እዚ ቁርኣን ረሱል ሰለላሁ ዐለይሂ ወሰለም እንታይ ተባሂሉ? ወማ ኣርሰልናከ ኢላ ራሕመተን ሊልዓለሚን። ረሱል ክመጽእ እንከሎ ንኹሉ ሰብሲ ርህርህና ኢኻ ወሪድካ ተባሂሉ። ኣብዚ ሰዓት እዚ ኣስላማይ በቲ ናይ መንገዲ ናይ ረሱል ሰለላሁ ዐለይሂ ወሰለም ዘይከይድ ስለ ዝኾነ እዩ እቲ ርህርህና ዘይረኣዮ እምበር፣ በቲ መንገዲ ናይ ረሱል ሰለላሁ ዐለይሂ ወሰለም ዝኸይድ እንድሕር ኮይኑ ካብ ርህርህና ፍጹም ኣይወጽእን እዩ። ምኽንያቱ ንርህርህና ኢሉ እዩ መጺኡ። እንኳን ንሰብ፣ ንእንስሳ፣ ንጸሓይ፣ ንሰማይ፣ ንመሬት፣ ንኹሉ ነገር እዩ ርህርህና ኢሉ መጺኡ። ስለዚ ነዚ ኸኣ ከምኡ ኢሉ ስለ ዝመጸ ድማ ቀጥ ንኽብል ከኣ ብዙሕ ደጋፋይ የድልዮ። እሱ ኸኣ እንድሕር ረቢ ደጊፍዎ፣ ማንም ሰብ ደጊፍዎ ይደገፎ ወላ ሓንቲ ትርጉም የብሉን። ቀንዲ ካብ ረቢ ክመጽእ ኣለዎ። ረቢ እንድሕር ኣብ ጎንኻ ኣሎ፣ ሰብ ደገፈ ኣይደገፈ ወላ ሓንቲ ትርጉም የብሉን። ግን ኣብ ህይወትና ኸኣ ከም ደቂ ሰባት መላኢካ ስለ ዘይኮንና፣ መልኣካት ስለ ዘይኮንና ኸኣ መጺኡ ኣጆኻ ዝብለካ ከምዚ ገይሩ ዝጥብጥበልካ ኣይትጸልእን ኢኻ። ምኽንያቱ ኣብ ጸገምካ ኣጆኻ ወላ ሓንቲ ወላ ተዘይገበረልካ ኣጆኻ ክብለካ ከሎ ዓቢ ኣጅሪ ኣለዎ። ሓታ ኣብ እስልምና ኣብ ጸገሙ ዝኾንካሉ፣ ኣብ ሽግሩ ዝኾንካሉ፣ ኣብዚ ዓለም እዚ የውመል ቅያማ ድማ ንዓኻ ኣብቲ ጸገምካ፣ ኣብቲ ጠጠው ትብለሉ፣ ኣብቲ ረቢ ጠጠው ኢልካ ትሕተተሉ፣ ሽዑ ኸኣ ረቢ ኣብ ጎንኻ ይኸውን። ኣብዚ ዓለም እዚ ንሰብ ዘይኮነ ግን ኣብቲ ዓለም ዝመጽእ ዘሎ የውመል ቅያማ ኸኣ ረቢ ምስኡ ጠጠው ኣይብልን እዩ። እዚ ተነጊርና ኢና፣ ብቁርኣን ተነጊርና፣ ብረሱል ሰለላሁ ዐለይሂ ወሰለም ተነጊርና፣ ግዴታ ሓደ ኣስላማይ ክፈልጦ ዝግብኦ ማለት እዩ። ስለዚ ንረሱል ሰለላሁ ዐለይሂ ወሰለም ከምኡ ኢልዎ ማለት እዩ ረቢ፣ ምን ኣንባኢ ሩሱሊ ማ ኑሰቢቱ ቢሂ ፉኣደክ፣ ቀልብኻ ቀጥ ክብል መታን፣ እቲ ሒዝካዮ መጺኻ ዘለኻ ኸኣ ክትቅጸለሉ ማለት እዩ። كما تولت القصة القرآنية مهمة الدفع إلى التفكر والتأمل في مصائر الأمم التي تشكلت وفقا لرؤاها ومواقفها في الحياة. እንደገና ኸኣ እንታይ እዩ ዘምህረና? ኣብ ሓደ ሕብረተሰብሲ እንታይ እንተተገይሩ እዩ ንነዊሕ ክጸንሕ ዝኽእል? እዚ ኸኣ ንኹሉ ዘምህር እዩ። ንኹሉ ኣማናይ ዋላ ዘይኣማናይ። ሓደ ሕብረተሰብ ኣብ ሓደ ሓቂ ፍርዲ ዘለዎ ሕብረተሰብ እንድሕር ኮይኑ፣ ዘይብደለሉ ሕብረተሰብ እንድሕር ኮይኑ፣ ብዙሕ ነገር ጽቡቕ ዝገብር እንድሕር ኮይኑ፣ ዋላ ዘይኣማናይ እንተኾነ፣ ረብል ዓለሚን ንነዊሕ ግዜ እዩ ዘጽንሖም። ዝገርመኩም፣ እቲ እምነቱ ምስኡ ረቢ ይተሓሳሰብ እዩ። ሓደ ኣማናይ ኢሉ ከኣ እንደገና በዳላይ ዝኾነ ህዝቢ እንድሕር ኮይኑ፣ ሓቂ ዘይኣምን፣ ብሓቂ ዘይፈርድ ሰብ እንድሕር ኮይኑ፣ እምነቱ ኣይጠቕሞን እዩ። ረብል ዓለሚን ከጥፍኦ ይኽእል እዩ። ስለዚ እቲ ቀንዲ ረቢ ዝፈትዎ ኣብ ዓለም ማለት እዩ፣ ሓደ ሰብ ሓቀኛ ክኸውን፣ ኣብ ምድሪ ሰላም ንኽፈጥር ክጽዕር ከሎ እዩ። ምኽንያቱ እቲ እምነት ኩሉ ሰብ ኢንዲቪድ እዩ። ኣነ ረቢ ንዓይ እዩ ዝፈርደኒ በቲ እምነተይ፣ ንዓኻ ረቢ ይፈርደካ። ማንም ንማንም ክፈርድ ኣይክእልን እዩ። ኩላህና ናይ ረቢ ተፈጥሮ ኢና። ማንም ካብ ናይ ማንም እምነት በሊጹ፣ ንስኻ ኣነ ናተይ እምነት ዝወሓደ ናቱ እምነት ዝበለጸ ገይሩ ከርኢ ኣይፍቀድን እዩ። ወላ ኣብቲ ጌጋ እምነት ኣለዎም ንብሎም ሰባት ከማነይ ኩላትና ከምኡ እንዲና። ንኣብነት ክርስትያን ንዓና ጌጋ እምነት ይብሉና፣ የሁዳውያን ንክርስትያን ወላ ንዓና ጌጋ እምነት ይብሉና። ንሕና ከኣ የሁዳውያን፣ ክርስትያን እውን ናህና ክኣምኑ እዩ ዝግብኦም ንብል። ኩሉ በብናቱ እዩ። ለኩም ዲነኩም ወልየ ዲን። እዚ ናህና ከምኡ ክኸውን ከኣ ግዴታ እዩ። ናተይ ሓቂ ናተይ ሓቂ እዩ፣ ናትካ ሓቂ ናትካ ሓቂ እዩ። እዚ ግን ኣይክልክለናን እዩ። ተኸባቢርና፣ ተሰማሚዕና፣ ተፋቒርና ንኽንነብር ግን ኣይክልክለናን እዩ። ሓደ ሕብረተሰብ፣ ሓንቲ ጸሓይ፣ ሓንቲ መሬት፣ ሓንቲ ወርሒ እያ ዘላትና ኣብዚ ዓለም። ክልተ ወርሒ፣ ሰለስተ ወርሒ፣ ክልተ ጸሓይ፣ ሓሙሽተ ጸሓይ የብልናን። ሓደ ፈጣሪ እዩ ኸኣ ዘለና። ሓደ ጌታ እዩ ዘለና። ሓደ ኸላቂ እዩ ዘለና። ምኽንያቱ ካልእ ፈጣሪ የለን። ስለዚ ኣብዚ ከምዚ ክኸውን ከሎ፣ እንድሕር ኣብቲ ሕብረተሰባት ቅድሚ ሕጂ ዝነበሩ እንታይ ግፍዒ ምስ ገበሩ እዮም ጠፊኦም፣ እንታይ ምስ ገበሩ እዮም ጸኒሖም ዝገልጸልና ኸኣ ናይ ኩሎም ሕብረተሰባት ስለ ዝገልጸልና፣ ካብኡ እንታይ ክንመሃር ንኽእል? ንሕና ኸ ካብቲ ጌጋታት ንገብሮ ኸንኢ እንታይ ክነመሓይሽ ንኽእል ኢልና ክንመሃረሉ ዝግበአና ሓደ እንታይ ኢሉ? كما تولت القصة القرآنية مهمة الدفع إلى التفكر والتأمل في مصائر الأمم التي تشكلت وفقا لرؤاها ومواقفها في الحياة. እዞም ሕብረተሰባት እዚኦም ብርእይቶኦም፣ ብናይ ባዕሎም ኣይዲዮሎጂ፣ ብናይ ባዕሎም ሓሳብ ዝኸዱ ዝነበሩ መጠረሽኡ እንታይ ከም ዝኾኑ ይገልጸልና ማለት እዩ። እዚኦም እንታይ እዩ ሕጂ ንሕና ንዓና ዝሓተና? ኩሉ ግዜ ክንሓስብ፣ ክንመራመር ከም ዘለና ክንሓስብ። ተኣሙል፣ ተኣሙል እንታይ ማለት እዩ? ኮፍ ኢልካሲ ክተስተንትን ኣለካ፣ ክትሓስብ ኣለካ። ንሕና ኩላህና ነናቱ ሓንጎል ረቢ ሂብዎ። ንምንታይ? ኩሉ ሰብ ዩኒክ እዩ። ነናይ ባዕሉ ሓንጎል ኣለዎ፣ ነናይ ባዕሉ ክእለት ኣለዎ። ምስቲ ዝመጾ ተቐበሎ ቁርኣን ኣወዳዲሩ ምስቲ ኣብነት ዝኾነ ናይ ባዕልና ፕሮፌት ኩሎም ኣንብያታት ንዓኣቶም ኣብነታውያን ጌርና ካብኣቶም ተማሂርና ብዙሕ ደኣ ክንከይድ ኣለና እምበር፣ ደድሕሪ ሰብ ክንጉተት ኣይፍቀደናን እዩ። ምክንያቱ ንሕና ረቢ ንዓይ ሓታ እንታይ ኢሉና? ادعوني أستجب لكم፣ ንዓይ ዳይረክት ሕተቱኒ ኢሉና። ኣብ መንጎና ሼክ የለ፣ ኣብ መንጎና ካልእ ሰብ ክንሓቶ ዘይግብኣና። ኣብ ቀብሪ ከድና ንኣብነት ኣንታ እከለ በጃኻ እንዶ ሓግዘኒ ከምዚ ደልየ ረቢ ሕተተለይ፣ ከምኡ ኣይፍቀድን እዩ እስልምና። ንዓይ ዳይረክት ሕተቱኒ ኢሉና። ንዓይ በቃ ንዓይ ሕተቱኒ ኢሉና። ማንም ሰብ ይዕበ ይንኣስ፣ ወላ ምሁር ይኹን ወላ ይመሃር፣ ሃፍታም ድዩ ድኻ ድዩ ጻዕዳ ድዩ ጸሊም ድዩ፣ ክቡር እዩ ወዲ ሰብ ማለት ክቡር እዩ። ማንም ሰብ ክቡር እዩ። ስለዚ ረቢ ስለ ዘኽበሮ ከዓ ንዓይ ዳይረክት ሕተቱኒ ኢሉ። ንማንም መንጎ ጌርኩም ኣይትሕተቱ ኢሉ። ወላ ንኣንብያታት ከማን ኣብ መንጎ ኮይኖም ብኣኣቶም ክንሓትት ኣይፍቀደናን። ስለዚ ስጋብ ክንደየናይ ረቢ ንወዲ ሰብ ከም ዘኽበሮ እዩ ዘርእየና። ወዲ ሰብ ዘኽበሮ ከዓ ንሕና እውን ክነኽብሮ ይግብኣና። ተፈላለየ ኣይዲዮሎጂ ክህልወና ክእል እዩ፣ ተፈላለየ ኣተሓሳስባ ክህልወና ክእል እዩ። ምክብባር ግን ግዴታ እዩ። ምክንያቱ ረቢ ወዲ ሰብ ክቡር ኢሉ፣ ولقد كرمنا بني آدم ኢሉ። ንሕና ኢሉ ረቢ ልዓለሚን፣ ረቢ ጀለ ጀላሉሁ ብዓዘመቱ ፈጣሪ ከመይ ዝኣምሰለ ጎይታ ንባዕሉ ሲ ኣነ ወዲ ሰብ ኣኽቢረየ ኢሉና። ስለዚ ወዲ ረቢ እኮ ኣኽቢረየ እንዳበለ ሲ ፍጡር ከማኻ መፂኡ ክብረት ዘይብሉ ሕሱር ስለ ዝኾነ እዩ ወዲ ሰብ ከምኡ ዝሕስር። ምክንያቱ ሕሱር ስለ ዝኾነ እምበር እሱ ክብረት ረቢ ኣኽቢርዎ ምዃኑ ተዝፈልጥ ነይሩ ንማንም ሰብ መኽበረ ነይሩ። ስለዚ ንሕና እንታይ ይብለና ማለት እዩ? ክንሓስብን ክነስተንትንን ክንመሃርን ኩሉ ግዜ ሓድሽ ለውጢ ክነምፅእ ኣብ ህይወትናን ክንቅየርን እንዳ እዩ ዝሓተና። إن الله لا يغير ما بقوم حتى يغيروا ما بأنفسهم። ሓደ ሰብ ባዕሉ ክቕየር እየ እንተዘይሉ ኣይቅይሮን እዩ ረቢ ልዓለሚን። ከምኣ ኢሉ ዘለኣለም ኣብኡ ስቕ ኢሉ ከምዚ ይኸብብ ሸኾርተተተተት ይብል። ምክንያቱ ክቕየር ኢሉ ንያ ስለ ዘይብሉ። ስለዚ እቲ ምቕያር ከዓ ኣብቲ ኢንዲቪድ ባዕሉ እዩ ዝመፅእ። እሱ ባዕሉ ዘይተቐየረ ንኻልእ ሰብ ክቕይር ኣይክእልን እዩ። ስለዚ ተቐየሩ፣ እስኻትኩም ባዕልኩም ተቐየሩ፣ ረቢ ከዓ ነቲ ናይ ምቕያር መንገዲ ከስተኻኽለልኩም ኢሉና። ስለዚ ንሕና ኢና ባዕልና ንኽንቅየር ክንፅዕር ከም ዘለና ማለት እዩ። ሓደ ሰብ ረቢ ንኸንበርከኸካ ዝመፀ ስቕ ኢልካ ተንበርከኸሉ ኣይብልን እዩ። ፍፁም ኣይትቕበሎን ኢኻ። ከንበርከኸካ ዝመፀ ስቶፕ ኢኻ ትብሎ፣ ኣይቅበለካን እየ፣ ኣይደልን እየ ኢኻ ትብል። ስቕ ኢልካ ባርያ ኮንካ ንበር ኣይብለናን እዩ እስልምና። ባርያ ኮይኑ ሓደ ሰብ ናይ ማንም ባርያ ኣይኮነን፣ ናይ ረቢ ባርያ ጥራይ እምበረይ ንረቢ ወሪዱ ዳ እዩ ዝሰግድ እምበር ንሰብ ባርያ ክኸውን ኣይፍቀድን እዩ ማለት እዩ። ስለዚ ብዛዕባ እዚ ይምህረና። እንደገና ከዓ فاقصص القصص لعلهم يتفكرون። ስለዚ ንገሮም፣ እዚ ታሪክ እዚ እስከ ንገሮም፣ ምናልባት ክመሃሩ ይኽእሉ፣ ምናልባት ካብዚ ተማሂሮም ሲ ብዙሕ ነገር ክወስዱ ይኽእሉ ዝብል ማለት እዩ። وقد ألمح ኣደም ሚትስ ዝበሃል في كتاب الحضارة الإسلامية። እዚ ፀሓፋይ ከዓ ኣደም ሚትስ ዝበሃል መፅሓፍ እንታይ ኢሉ ፅሒፉ? الحضارة الإسلامية፣ ናይ እስልምና ሲቪሊሳሽን፣ እንታይ እዩ ዝበሃል? ሓዳራ ማለት ሲ ምዕባለ፣ ሲቪሊሳሽን ይበሃል ብስዊድን፣ ብእንግሊዝኛ ከዓ ከምኡ ማለት እዩ። እስልምና ሲ ክንደይ ምዕባለ እዩ ገይሩ? እዚ ኩሉ ብዓለም ክትኸዱ ከለኹም ናይ እስልምና ምዕባለ ዝገደፎ ኣብ በዓል ኢንዶኔስያ፣ ኣብ በዓል ቻይና፣ ኣብ በዓል ሲን፣ ኣብ በዓል ማሌዝያ፣ ኣብ ኩሉ ዓለም፣ ኣብ ኩሉ ዓለም እስልምና ዝኣተዎ ክንደይ ምዕባለ እዩ ብድሕሪኡ ገዲፉ፣ ክንደይ ፅቡቕ ጠባይ ገዲፉ። ንሕና ሕጂ ናህና ኣስላም ኣይትረኣዩ። ናይ ብሓቂ እየ ዝብለኩም ዘለኹም። ንሕና ዘለናዮ ሕጂ ኣይኮነን፣ ከምዚ ኣይኮነን። እቶም ናይ ብሓቂ ትኽክለኛታት ኣስላም ዝነበሩ ኣብቲ እዋን እቲ ካልእ ይትረፍ ብጠባዮም ሲ እንታወት እዮም እዚኣቶም ይበሃሉ ነይሮም። መን እዮም እዚኣቶም? ከመይ ዝኣምሰሉ ሰባት እዮም? ተኣምር ዝኾኑ ሰባት እንታይ እዮም ኢሎም ሰብ ይግረመሎም ነይሩ ብኣኣቶም። ምን ኩትርማ ፅቡቕ ጠባይ ነይርዎም፣ ምን ኩትርማ ፅፉፋት ነይሮም፣ ምን ኩትርማ ሓቀኛታት ነይሮም፣ ሰብ የኽብሩ ነይሮም፣ ኣብ ገዝኦም ኣንስቶም የኽብሩ፣ ደቆም የኽብሩ። ከምዚ ሕጂ ናህና ኣስላም ዘለናዮ ኣይኮኑን ነይሮም። ስለዚ ንዑ እዮም ከዓ ኣብ ዓቢ ምዕባለ በፂሖም። ንሕና ንድሕሪት ተመሊስና ዘለና፣ ንሕና በቲ ጠባይ እስልምና ዝብለና ስለ ዘይንኸይድ ዘለና ኢና። ስለ ተበላሸና፣ ንድሕሪት ስለ ተመለስና ማለት እዩ። ካብ ነብሰይ ጀሚረ ማለት እዩ። ስለዚ እዚ እዩ ዝመስል። ምክንያቱ እዚ ብዙሓት ጸዓዱ ከዓ ጽሒፎም እዮም ብዛዕባ ናይ እስልምና ምዕባለ ዝገበሮ ኣብዛ ዓለም ዝገደፎ ሲ መዓት መጻሕፍቲ ብእንግሊዝ ኣትኹም ክተንብብዎ ትኽእሉ ኢኹም። ክንደይ እዮም ጽሒፎም? ደቂ ፈረንሳይ ጽሒፎም፣ ደቂ እንግሊዝ፣ ዓዲ እንግሊዝ ጽሒፎም፣ ደቂ ኣሜሪካ ጽሒፎም። ብዛዕባ እስልምና ተመራሚሮም ዘይጸሓፍዎ ነገር የለን ክነግረኩም። ድሕሪኡ እንታይ ኢሉ ማለት እዩ እዚ ኣደም ሚትዝ ዝበሃል እንታይ ኢሉ? إلى أن قصص القرآن كان له أبلغ الأثر في انتشار الدين الإسلامي والإيمان بمبادئه وتعاليمه. እንታይ ኢሉ ማለት እዩ? እቲ ናይ ቅሰስ ናይ ቁርኣን ሲ፣ ኣብ ቁርኣን ዘሎ እቲ ታሪኻት ዝገልጽ ሲ፣ ንእስልምና ንኽዝውተር ኣብ ዓለም ሲ፣ ንኽስፋሕፍሕ ሲ ሓደ ዓቢ ግደ ነይርዎ። ኣየናይ እዚ? እቲ أبلغ الأثر في انتشار الدين الإسلامي والإيمان بمبادئه وتعاليمه. እንታይ እስልምና ክገብር መጺኡ? እንታይ እዩ ናሃቱ እምነት? እንታይ እዩ ድልየቱ? እንታይ እዩ ሓደ እስላማይ ክገብር ግዴታ ተዋሂቡ? እዚታት ስለ ዘርእይዎ ዝነበሩ ብተግባር፣ ወላ ወለድና ትዝክሩ እንድሕር ኮንኩም ቅድሚ ሕጂ፣ ኣንቱም ኣስላም ንዑ እስከ ንኢ ዱዓ ግበሩ፣ ናታትኩም ጸሎት፣ ናታትኩም ዱዓ እኮ እንድሕር ጌርኩም ማይ ይወርድ እዩ እዮም ዝብልዎም ነይሮም። ከምኡ ኢሎም እዮም ታሪክ ዝነግሩና። ማዕረ ከምዚኦም ዝጽውዕዎም ነይሮም። ምክንያቱ ቀልቦም ጽሩይ፣ ልቦም ጽሩይ፣ ልቦም ረስሓት ኣይኮነ፣ ጽልኢ ንሰብ ኣይነበሮም፣ ተኸባቢሮም ይኸዱ ስለ ዝነበሩ፣ ወላ ሽግር እንዳነበረ ማለት እዩ። ኣብዛ ዓለም እኮ ሽግር ክንሕልፍ ኢና መጺና እምበር ኣብዚ ጥዒሙና ክንከይድ ኣይኮነን መጺኡ። ምስዚ ኩሉ ሽግር ግን ተኸኣኢሎም ይኸዱ ነይሮም። ስለዚ እዞም ሰባት እዚኦም ከኣ ከምኡ ስለ ዘርእዩ ዝነበሩ ኣብ ኩሉ ዓለም እስልምና ተዘርጊሑ። ብእስልምና እቲ ዝበዝሕ ተዘርጊሑ ብጦርነት ኣይኮነን ተዘርጊሑ። ብጠባይ፣ ብጽቡቕ ሙዓመላ፣ ብፈገግታ ናሃቶም፣ ብጽቡቕ ጥዑም መልሓሶም ይተሓባበሩ ንሰብ፣ ይሕግዙ ነይሮም። ሙሽ ከምዚ ሕጂ ንኽጠፍኣትካ ዝሕጎስ ህዝቢ ኣብዚ ሰዓት እዚ፣ ንኽትመውት ዝሕጎስ ህዝቢ ኣብዚ ሰዓት እዚ ዘይኮነ፣ ቅድሚ ሕጂ ከምኡ ኣይነበረን። ክነግረኩም፣ ሓታ ረሱል ሰለላሁ ዐለይሂ ወሰለም ሓንቲ ሰበይቲ ተሰኪማ ርእይዋ ኣብ መንገዲ እንዳኸደት እንከላ፣ ኣቑሑት ሒዙላ ተሰኪማ ከቢድዋ፣ ተቐቢልዋ ከይዱ ኣብጺሑላ ስጋብ ኣፍ ደገ ገዛኣ። እንታይ ኢላቶ ሽዑ? ኣንታ ሰሚዕካ ዶኒ ሓደ ሰብኣይ መጺኡ ኣሎ፣ መሓመድ ዝበሃል፣ ከይትኽተሎ፣ ሕማቕ ይዛረቡ ኣለዉ ብዛዕባኡ ኢላቶ። እሱ ኢልዋ፣ ድሕሪኡ መጠረሽትኡ ምስ ኣብጽሓ፣ እሞ ኣነ እኮ እየ እቲ መሓመድ ኢልዋ። ሰንቢዳ ገሪምዋ። ንዓኻ እዮም ከምኡ ዝብሉኻ ዘለዉ? ብዛዕባኻ እዮም ከምኡ ዝዛረቡ ዘለዉ? እንታይ ኾንካ ኢሎም ደኣ ከምኡ ይብሉ ኣለዉ ደኣ? ንስኻ ደኣ እንታይ ይወጸካ ኢላቶ ማለት እያ። ምኽንያቱ ኣይፈልጣ ኣይጥይቓ፣ ዓባይ ሰበይቲ ርእይዋ ሓገዝ ስለ ዘድለያ ተሰኪሙላ ኣቑሑት ስጋብ ኣፍ ደገ ገዛ ኣብጺሑላ። ምሽ ከምዚ እዋን እዚ ኣዴታቶም ኣየኽብሩ፣ ኣሕዋቶም ኣየኽብሩ፣ ኣንስቶም ኣየኽብሩ፣ ከምዚ ሕጂ እዚ እዋን ዘይኮነ፣ ኣብቲ እዋን እቲ ረሱል ሰለላሁ ዐለይሂ ወሰለም ማዕረ ከምዚ ጠባይ እዩ ዘርኢ ነይሩ። የሁዲ መጺኡ ኣብ ገዝኡ ንግሆ ንግሆ ጓሓፍ ክጉሕፈሉ እንከሎ ፈጺሙ ኣንጸርጺሩ ይፈልጥን። ከይዱ ሓደ መዓልቲ ዘይመጸ ምስ ረኣዮ፣ እንታይ ደኣ ኮይኑ ደኣ ዝዓርከይ፣ ሎማዓንቲ ደኣ እዛ ጓሓፍ ዘይጓሓፈለይ እንታይ እዩ ኮይኑ ኢሉ ከይዱ ኳሕኲሕዎ። ኣንታ ዓርከይ እንታይ ኾንካ ደኣ ሻቒለ እኮ እየ ዘይመጻኻኒ ኢልዎ። ሰንቢዱ። ኣነ እዚ ኩሉ ጓሓፍ እንዳጓሓፍኩልካሲ ንስኻ መጺኻ ንዓይ ክትርእየኒ ኢልዎ። እወ ጠፊእኻኒ ሻቒለ ብኣኻ ኢልዎ። እምበኣርከስ ንስኻ ናይ ብሓቂ ነቢ ኢኻ ኢልዎ ማለት እዩ። ሽዑ ሸሃዳ ገይሩ ኣስሊሙ ማለት እዩ። እዚ የሁዲ እዩ። የሁዲ ዝኣዝዮ ዝነበረ፣ ሽግራት ዘውርደሉ ዝነበረ ማዕረ ብከምዚ መልክዕ እዩ ረሱል ሰለላሁ ዐለይሂ ወሰለም ዝኣልዮም ዝነበረ። ሕማቕ ኣይዛረብ፣ ኣይጻረፍ፣ ኣይንዕቕ ሰብ፣ ሕነ ኣይፈዲ፣ ከምዚ ይኮነ ነይሩ ረሱል ሰለላሁ ዐለይሂ ወሰለም። ስለዚ ንሕና ግን ካብቲ ናህና ነቢ ፍጹም ወላ ሓንቲ ጠባይ ኣይሓዝናን ማለት እዩ። ስለዚ ولا عجب ኢሉ في ذلك دام هذا القصص يقدم لقارئه علاوة على حدث التاريخ تفسيرا مدهشا لحقائق الحياة في جانبها المشهود والمغيب، فيسمو بقارئه إلى الأفق الذي منه يطل على أصول الأشياء ونهايتها، فيرى هناك نهر الحياة ينبع من عالم الغيب ليصب في عالم الغيب، علاوة على ما يتمتع به هذه القصص من درجة فنية عالية. ስለዚ እዚ ቅሰስ ዝበሃል እዚ ኸኣ ተተንብብዎ ነይርኩም ብጣዕሚ ፋንታሲ ዝህበካ። ክተንብቦ ከለኻሲ ብዛዕባ ዩሱፍ ዓለይሂ ሰላም ሕልሚ ሪኡ መጺኡ ነቦኡ ክነግሮ ከሎ፣ ኣቦይ ከምዚ ዓይነት ሕልሚ እኮ ሪኤ፣ ክነግረኩም እየ ደሓር በብሓደ እንዳገበርኩ ማለት እየ። እሞ ርኢኻ ሕልሚ ርኢኻ እምበኣር ንኣሕዋትካ ከይትነግሮም፣ ኣብ መንጎኹም ሸይጣን ከይኣቱ፣ ምኽንያቱ ሸይጣን እኮ ጸላኢ ናይ ወዲ ሰብ ስለ ዝኾነ ኢሉ ክነግሮ እንከሎ፣ ኩሉ እቲ ታሪኽ ዝሓለሞ ኸኣ በብተርከም ዓተር ከኣ ናይ ብሓቂ ክረኣይ እንከሎ ብጣዕሚ ተኣምር ዝኾነ፣ ብጣዕሚ ሰሓቢ ማራኺ ዝኾነ፣ ኮፍ ኢልኩም ወላ ብእንግሊዝ ኣንብብዋ እንድሕር ደሊኹም። እዚኣ ቅሳ ናይ ዩሱፍ ዓለይሂ ሰላም ናሃትኩም ነቢ እዩ፣ ኣንብብዋ። ስቕ ኢልኩም ከም ማንም ታራ ታሪኽ ኢልኩም ከማን ኣንብብዎ። ወላሂ ይብለኩም ኣለኹ፣ ብጣዕሚ እዩ ውሽጥኻ ዝዓርፍ ናይ ቅሰት ዩሱፍ ዓለይሂ ሰላም ክተንብብ ከለኻ። ኩሉ ነገር ጸገም ዝነበረ እዩ ዝርሕቕ። ምኽንያቱ እዚ ኣዱንያ ሲ ብጣዕሚ ሓፃር ምዃና፣ ኣብዚ ሓፂር ከዓኒ ብዙሕ ከጋጥመካ ይኽእል። መጠረሽታ ደስቲኔሽን ግና ቀንዲ ኣብቲ ኣኼራ ምዃኑ፣ ኣብቲ ረቢ ዝፅበየና ዘሎ፣ ኣብቲ ዓመልና ንተሓሳሰበሉ ምዃኑ ስለ ዘገድሰና፣ ኩሉ ነገር ግልፂ ይገብረልና ማለት እዩ። ስለዚ ورسول الله صلى الله عليه وسلم قد أدرك بحسه النقي وحكمته النبوية أهمية القصص وأثرها في تثبيت المفاهيم الإسلامية في عقول المؤمنين وقلوبهم، فقص قصصا كان على قصره وقلة تفاصيله ممتعا بأغلب خصائصه وسمات القصة القصيرة المعاصرة. ስለዚ ብከምዚ ዓይነት መልክዕ ማለት እዩ እዚ ታሪክ ናይ ዩሱፍ ዓለይሂ ሰላም፣ ስጋብ ክንደየናይ እቲ ኣብ ቁርኣን ዘሎ ያታታት ወይ ዛንታታት ታሪኻት ናይ ብሓቂ ኮይኑ፣ ቃል ናይ ረቢ ኮይኑ፣ ግን ምስኡ ከዓኒ ማንም ሆሊውድ ፊልም ምርኣይ ኣየድልየካ፣ ገለ የርእየካ፣ ምክንያቱ ናይ ብሓቂ እዩ። ድሓር ቁርኣን ከዓኒ ንፅቡቕ ነገር ተዘይኮይኑ ብፍፁም ንሕማቕ ነገር ኣይመርሐካን እዩ። ብፍፁም ሓንቲ ኣያ ቁርኣን ኣይትረክብን ኢኻ ሕማቕ ግበር ዝብል ዝዕድመካ። ጥራይ ኣብቲ ተበደልካዮ ንክትከላኸል ነብስኻ ተዘይኮይኑ ፍፁም። ገሊኦም እንታይ ይብሉ ኣለዉ? ቁርኣን ዝበለና እኮ ከምዚ እዩ በሉ፣ ቅተሉ እዩ ዝበለና፣ ጅሃድ ከምዚ እዩ ዝበለና፣ ገለ ዝበለና፣ ኣብ ዘይቦትኡ ብዘይትኽክል ዓይነት ኣያት ገይሮም ዝጥቀምሉ ሰባት ኣለዉ እዮም። ብትኽክል ኣለዉ እዮም። ኣስላም ኢና ኢሎም ብከምኡ ዘቐምጥዎ ኣለዉ እዮም። ግን ብሓፈሽኡ እስልምና ኮንቴክስት ብምሉኡ ተዝርድኦም ነይሩ፣ ግን ፍፁም እስልምና፣ ጋና ካብቲ ሽሙ ኢስላም ማለት ሰላም ማለት እዩ። ሰላም ዝደሊ፣ ሰላም፣ መንፈሳዊ ሰላም፣ ኣብ ህይወትካ ሰላም፣ ምስ ጎረቤትካ ሰላም፣ ምስ ህዝብኻ ሰላም፣ ምስ ኩሉ ሰላም ዝዕድም ሃይማኖት እዩ። ንጦርነትን ንክፍኣን ዝዕድም ሃይማኖት ኣይኮነን። ኣብቲ ተሸገርካሉ ግን፣ ኣብቲ ተደፈርካሉ ግን፣ ኣብቲ ተነዓቕካሉ ግን፣ ንነብስኻ ኣብቲ ዙልም ዝወረደካ፣ በደል ዝወረደካ ሰዓት ግን ንነብስኻ ክትከላኸል ግን እንኳን ዶ ንሰብ ንእንስሳ ከማን ፈቒዱሉ እዩ ክከላኸል ነብሱ። ስለዚ ብከምዚ መልክዕ ኢና መእተዊ ክገብረላ ደልየ። እንድሕር ብዛዕባ ከምዚ ዓይነት፣ ምስዚ ተተሓሓዘ፣ ምስዚ ሕጂ ዘለናዮ ኩነታት ድማ ኣነ ከተሓሕዞ ዝደለኹ ከዓኒ፣ ንሕና ፍዕለን ኣብ ጭንቀትን ኣብ ሽግር ስለ ዘለና፣ ህዝብና ኣብ ጥሜት ይኣቱ ኣሎ። ህዝብና፣ ደቂ ኣንስትዮ ኣዴታትና፣ ኣሕዋትና ኩለን ይድፈራ ኣለዋ። ብዙሕ ሓዘን እዩ ዝስምዓና ዘሎ፣ ጭንቀት ኢና ዘለና፣ ድቃስ የብልና። ዋላ ደቂስና እውን ጥዑም ድቃስ ኣይኮና ንድቅስ ዘለና። ነቲ ናይ ግድን ናብራ መንቀሳቐሲ ስለ ዝኾነ ደኣ እምበር፣ ውሽጥና ብጣዕሚ ሓዘን ስለ ዘለና፣ ኣብዚ ሰዓት እዚ ከዓ ዘደዓዕሰና ነገር ስለ ዘድልየና፣ ካባይ ጀሚሩ ማለት እዩ። ብዛዕባ እዚ ቅሰት ዩሱፍ ዓለይሂ ሰላም ደስ እንዳበለና ክንሰምዖ ክንከታተሎ ይዕድመኩም። ገሌኹም ክትድውሉለይ እንድሕር ደሊኹም ከዓ ብመሰንጀር ሓደ ክልተ ክንእቱ ንኽእል ኢና፣ ምስዚ ተተሓሓዘ ማለት እዩ። እንድሕር ዘይብልኩም ኮይኑ ግን ኣብቲኣ ትመፅእ ክፋል ከዓ ብትኽክል እታ ከመይ ኢላ ከም ትጅምር፣ ዩሱፍ እዚኣ ከም ዝበልኩኹም እዚኣ ሱረት ዩሱፍ ማለት እያ። ብምልእታ ሓንቲ ኣያ ኣያ እንዳገበርና ክንገልፃ ኢና። ከም ዝበልኩኹም ኣላህ ስብሓነ ወተዓላ ኣብዚ ቁርኣን እንታይ ኢሉና? بسم الله الرحمن الرحيم. ألف لام را، تلك آيات الكتاب المبين. إنا أنزلناه قرآنا عربيا لعلكم تعقلون. نحن نقص عليك أحسن القصص بما أوحينا إليك هذا القرآن وإن كنت من قبله لمن الغافلين. إذ قال يوسف لأبيه يا أبت إني رأيت 11 كوكبا والشمس والقمر رأيتهم لي ساجدين. ሕጂ ኣብታ መበል ራብዓይ ካፒተል ማለት ኣያ ማለት እያ፣ ቫሽ ኣብኣ እያ ትጅምር። قال يوسف ኢላ ትጅምር። ዩሱፍ ኢሉ ንመን? ነብኡ እንታይ ኢልዎ? يا أبت፣ ኣንታ ኣቦይ፣ ኣነስ ሕልሚ ርኤ። إني رأيت 11 كوكبا፣ 11 ከዋኽብሲ ርኤየን። والشمس والقمر፣ ምስኡ ከዓኒ ፀሓይን ወርሕን ከዓኒ ንዓይ ክሰግዳለይሲ ርኤየን፣ እንዳሰገዳለይ። 11 ከዋኽብቲ፣ ፀሓይን ወርሕን ንዓይ እንዳሰገዳለይሲ ርኤየን፣ ኣብዚ ሕልመይ ርኤየን ኢሉ ነብኡ። ኣቦኡ ከመን እዩ? ያዕቆብ፣ ያኮብ ማለት እዩ። ያዕቆብ ነጊርዎ። ድሕሪኡ ያዕቆብ ከዓ እንታይ ከም ዝበሎ፣ እንታይ ከም ዘማኸሮ፣ እንታይ ክብል ከም ዘለዎ ኣብ መጻኢ ክንቅጽላ ኢና። ተኸታቲልና እንሻኣላ ክንገብራ ኢና። ምክንያቱ ንኩላትና ምድዓዓስ ዘድልየና ኩነታት ኢና በጺሕና ዘለና። ስለዚ እንድሕር ኣለኹም ኮንኩም ሸር በልዎ ኢኹም እሞ ኩሉ ሰብ እውን ክሰምዖ። እንድሕር ኣለኹም ኮንኩም ደውሉለ ኢኹም። ኩልኹም ከዓ ኣብዚ ሽግር ዘለኹም ብሕልፊ ቤተሰባትኩም ብዙሕ ትሰምዑ ዘለኹም፣ ኣብ ጸገም ዘለዉ፣ ኩላህና ቤተሰባትና እዮም። ዓድና ህዝብና ብምሉኡ ዝሃልቕ ዘሎ፣ ብዙሕ ነገር ዝርከብ ዘሎ፣ ኣብ ሰዓት እዚ ኣጆኹም ዘይብለኩም ሰባት ዘሎ፣ ንሕና ነንሕድሕድና ኣጆኻ ኣጆኻ ክንበሃል ኣለና። ምኽንያቱ ኣብ ሰዓት እዚ ንሕና ከም ተጋሩ መጠን ጸላኢና ዝበዝሐሉ፣ ሕማቕ ዝምነየልና ዝበዝሐሉ፣ መሓዛ ዝበልናዮ ዝርሕቐሉ፣ ሓው ዝበልናዮ ዝርሕቐሉ፣ ክፉእ ርኸቡ እምበር ጽቡቕ ርኸቡ ዝብለካ ኢላ መን ረሒማ ረቢ፣ ሓደ ሓደ ረቢ ዝፈርሑ ተዘይኮይኑ፣ ብሓፈሽኡ ክንሪኦ ከለና ብጣዕሚ ሕማቕ ኩነታት ከምዚ ኣብ ህይወትና ዘጋጥም ኢልና ሓሲብናዮ ዘይንፈልጥ በጺሑና ዘሎ። እንደገና ከኣ ኣብ ትግራይ ዘሎ ህዝቢ ከኣ ከምዚ ዓይነት ተራእዩ ተሰሚዑ ዘይፈልጥ ግፍዕታት ኢና ንሰምዕን ንርኢን ዘለና ስለ ዝብል ዘሎ፣ እቲ ብኣውርኡ ዝረኽቦ ዘሎ ህዝቢ ከኣ ንዕኡ እውን ዱዓ ክንገብረሉ፣ ረቢ ይተብቶ፣ ረቢ ምስኣቶም ይኹን፣ ቀጥ የብሎም ኣብዚ ወሪድዎም ዘሎ ሽግር ባዕሉ ረቢ ስጋብ ዝፈትሓሎም። ምኽንያቱ ኣይንፈልጥን ኢና ክንደይ ክጸንሕ እዩ እዚ ሽግር እዚ። ንሕና ተስፋ ንገብር ቀልጢፉ ካልእ ይትረፍሲ እቲ ሓገዝ ንዝበልዕሉን ዝሰትይሉን ሰብ ኣብ ዓራቱ ኮይኑ ዕምጽጽ ኢሉ ይመውት ኣሎ፣ ዝበልዖ ስኢኑ ማለት እዩ። ስለዚ ካልእ ይትረፍሲ ነቲ ዝበልዕሉን ዝሰትይሉን እኳ ስጋብ ዝርከብሲ ቁሩብ ትለይ ልብና ክዓርፍ ንረቢ ንልምን ማለት እዩ። ተስፋ ይገብር ረብል ዓለሚን ቀልጢፉ ፈረጅ ከምጽኣልና። እቲ ክፉእ ዝምነ ከኣ ባዕሉ ረብል ዓለሚን ይፍደዮ ኢና ክንብል፣ ዋላ ሓንቲ ክንብል ኣይንኽእልን ኢና። ምኽንያቱ ሰብ ወዲ ሰብ ምሳ ከማኻ ኮይኑ፣ ረብል ዓለሚን ግን ካልእ ክንደይ መወከል ይሰርዐልና ኣሎ፣ ክንደይ መወከል ይሰርዐልና ኣሎ። ዝገርመኩም ንሕና ናህና ዘይበልናዮም ዘይተሓስቦም ሰባት እዩ ወፂኦም ብዛዕባ ህዝቢ ትግራይ ድምፂ ኮይኖም ዝዛረብሉ ዘለዉ። ኣነ ብጣዕሚ እየ ዘመስግኖም ካብዚ መደብ እዚ። ንጠቕሚ ዘይኮኑ፣ ንመስለሓ ዘይኮኑ፣ ንዋላ ሓንቲ ነገር ዘይኮኑ፣ ንረቢ ኢሎም፣ ንሰብ ሓቂ ኢሎም፣ ንሁማኒታር ኢሎም፣ ኣይንፈልጦም ኣይንጥይቖም፣ ካብ ዓለም ሙሉእ ዝጣበቕሉ ዘለዉ፣ ነዚ ህዝቢ ሽግር ይወርዶ ኣሎ፣ በጃኹም ሓግዝዎም፣ ድምፂ ንኹኖም ዝብሉ ዘለዉ፣ መቸም ፅቡቕ ዝገበረ ፅቡቕ ይሃቦ። ወላ ሓንቲ ካልእ ኣይንብልን ኢና እንዳበልኩ፣ እንድሕር ዘይትድውሉ ኮንኩም ኣብዚ ክውድእ እየ። ኣብ መጻኢ ክፋል ስጋብ ንራኸብ። ሰኑ ደውልለይ ኢልክኒ ነርኪ። እስኪ ክድውለልኪ። እስኪ ኦኬ፣ ስራሕ ክትከይድ ኢላ ነይራ፣ ደንጉየ ማለት እዩ፣ ስራሕ ከይዳ ማለት እዩ። ኦኬ፣ ስለዚ ኣብቲ ትሓቱ እንድሕር ኣለኹም እስኪ ክሪአኩም። ዱዓ ኣይትረስዑ፣ ኩላትና ዱዓ ኣይንረስዕ። ኦኬ፣ ትድውሉ ኣለኹም? ያ፣ ሃሎ። ማይክሮፎን ኣይወፀን። ሃሎ፣ ሓንሳእ እስከ ማይክሮፎን ክገብሮ። ሓንሳእ ይትለይ። ኣሎ፣ ሕጂ ይስማዕ ኣሎ። እስኪ ሓንሳእ ይትለይ፣ ኣብቲ ታሽሙ ኣይኣተወን። ሓንሳእ ይትለይ፣ ማይክሮፎን ክገብሮ ይፅዕር ኣለኹ። እዚኣ ፅናይት ሓንሳእ ይትለይ። ደጊገ በስ። እስከ ተዛረብ ሕጂ። الو، السلام عليكم. وعليكم السلام ورحمة الله وبركاته. تفضل. ናብ ላይፍ ኢኻ ደዊልካ? ከመይ ምሳና ደሓን ዲኻ? ኣልሓምዱሊላህ፣ ባረከላህ ፊክ። እወ። እወ፣ ናብ ላይፍ እወ። ያ፣ ጽቡቕ። ትፈደል። በረካ። ኣላህ ይሰልመክ። ቀዳማይ፣ እቲ ተቕርብዮ ዘለኺ ፕሮግራም ብጣዕሚ ጽቡቕ እዩ፣ ማሻኣላህ። ረበና ይዚድክ ዕልም ኢንሻኣላህ። ባረከላህ ፊክ። ኣላህ ይሰልመክ። ካልኣይ ድማ ንመብዛሕትኡ ሰብ ከሕልፎ ዝደሊ፣ ረሱል ዓለይሂ ሰላቱ ወሰላም ኢሉ፣ "ኣርሓም መን ፊል ኣርድ የርሓመክ መን ፊስ ሰማእ።" ያ። ኣብ ምድሪ ዘሎ ሕዘነሉ፣ ኣብ ላዕሊ ዘሎ ድማ ክሓዘልካ እዩ። ትኽክል። ብጣዕሚ እቲ ዘሕዝን ነገር፣ ብፍላይ ኣብ ስደት ዘሎ ሰብ ማለት እዩ። መብዛሕትኡ ሰብ ኣብ ስደት ዘሎ ሰብ፣ ብፍላይ ኤርትራውያን ወላ ኢትዮጵያዊ ይኹን፣ ብጦርነት ምኽንያት፣ ብደርጊ ግዜ ትሒዙ፣ ብሻዕብያ ምኽንያት፣ ብዝተፈላለዩ ምኽንያት፣ ብሳሕራን ብባሕርን ናብ ዝተፈላለየ ሃገር ዝበፅሐ ሰብ። እዚ ኩሉ ሰብ እዚ ክንደይ ሽግር ሪኡ ሓሊፉ፣ ካብ ናይ ዲክታተር መንግስታት ሓሊፉ፣ ኣብ ዲሞክራሲ ዓዲ ዘይፈልጠካ ሰብ፣ ዘርእኻ ኣይኮነ፣ ወላ ብሃይማኖት ወላ ብመልክዕ ምንም ዘይትረኻቦ ሕብረተሰብ ጽቡቕ ገይሩ ተቐቢሉካ፣ ኣብ ጽቡቕ ናብራ እንዳነበርካ፣ ርእሲኡ ንዲክታተር መንግስቲ 2% እንዳኸፈልካ ዕድሚኡ ሙሉእ 30 ዓመት ንክገዝኣካ ዝገበርካ ህዝቢ ኢኻ። ብፍላይ ኤርትራውያን 30 ዓመት ንክትግዛእ ድሕሪ ነጻነት፣ ድሕሪ ናጽነት ናብ ባርነት መንግስቲ ሓንሳ ኣይትለይ፣ ሓንሳ ኣይትለይ ወደይ። ደጊጋ፣ ደጊጋ፣ እቲ ድምፂ ጠፊኡ። ሓንሳ ኣይትለይ፣ ኣይትዛረብ፣ ጽናሕ። ያ፣ ሕጂ ድገመ ማለሽ። ብፍላይ ኣብ ስደት ዘሎ መብዛሕትኡ ስደተኛ ማለት እዩ። እወ። ኢትዮጵያዊ ድዩ ኤርትራዊ፣ ዝበዝሕ ሰብ ብኣየር ብሕጋዊ ቪዛ ረኺቡ ዝመፀ ሰብ ኣይኮነን። እወ። ብሳሕራ ድዩ ብባሕሪ ብተፈላለየ መንገዲ ወይ ብናይ ሪፉጅ ተቐቢሎም መገለታት ዝኸደ ሰብ፣ ሽግር ሕሊፉ ዝኸደ ሰብ እዩ ብሓፂሩ። እቲ ተቐበለና ሕብረተሰብ ግን ብብሄረ ይራኸበና፣ ብሃይማኖት ይራኸበና፣ ብዘርአ ይራኸበና፣ ወላ ብከለር ብመልክዕ እውን ይራኸበና። ብጣዕሚ። ኩለን ኣብ ስደት ክንፅዋዕ ከለና ጸለምቲ ኣፍሪቃውያን ተባሂልና ንፅዋዕ እምበር ብሄርካ ከምዚ ኢኻ፣ ከምዚ ኢኻ ተባሂልና ኣይንፅዋዕና። ግን ብፍላይ ኤርትራውያን ድማ ማለት እዩ፣ ዝኩሉ ሽግር ሪኦም፣ ኣብ ዓዶም ክንደይ ጸገሞም ሪኦም ወፂኦም፣ ነቲ መንግስቶም ግን ዕድሚኡ ንክነውሕ ዝገበሩ ንሶም እዮም። 2% እንዳኸፈሉ ክሳብ ሕጂ ምግዛእ ምግዝኡ ወዲ ላሕምና ይግዝኣና ዝበሃል ዘረባ ኣሎ። ምግዛእ ምግዝኡ ወዲ ላሕምና ይግዝኣና። ንሕንሕ ነንባዕሎም እስላምን ክርስትያናይን ፍልልይ ብናይ ብሄር ፍልልይ። ተኦም ኣብኦም ኣብ ልዕሊኦም ዘሎ ፍልልይ ግን ናባና ድማ እንደገና ጽልኢ። እቲ ጽልኢ ኣብ ዓድኻ እንድሕር ሃልዩ ናብ ኩሉ እዩ ዝበጽሕ። ነንባዕልኻ ምስላ ተሃልዩ ናብ ኩሉ እቲ ጽልኢት እንዳበጽሐ እንዳጸበበ እንዳጸበበ እዩ ዝኸይድ። ኣብ ልዕሊ ህዝቢ ትግራይ ዝበጽሕ ዘሎ ሰብ እቲ ሽግር ማንም ሰብ ዘይጽበዮ። ምክንያቱም ጦርነት ኣብ ዓለም ሙሉእ ኣሎ እዩ። ወላ እስራኤል እኳ ንፍልስጤም ክትሕዝ ከላ ቅድሚ 60 70 ዓመት ከም ዘይገበረትን እያ። ኣይገበረትን፣ ኣይተራእየን። ከምዚ ዓይነት ወንጀል ንሕና ናይ ፍልስጤም ንከታተል ኢና። ክልተ ሰብ ሞይቶም፣ ሰለስተ ሰብ እንድሕር ሞይቶም ገለ ዓለም ብምሉኡ ክስታይ እያ ትኸውን፣ ቀውጢ እያ ትኸውን። ትክክል። ኣብ ኢትዮጵያ፣ ኣብ ትግራይ ዝግበር ዘሎ ግን ወላ ብመሰንጀር ይኹን ገለ ይኹን እኳ ናይ ሕዝነቶም ክስታይስ ናይ ዘለዎም ሓዘን እኳ ናይ ምግላፅ ክስታዮም ዜሮ እዮም። በቃ ኤርትራውያን ክሳዕ ክንደየናይ ክሳብ ሕጂ ነቲ መንግስቶም ዝገብሮ ዘሎ ደገፍቲ ምዃኖም ማለት እዩ። ሕጉሳት እዮም። እንታይ እዩ ዘሐጉሶም? ኣነ ብጣዕሚ እዩ ዝገርመኒ። ቀዳማይ ኣፈሙዞም፣ ናሃቶም ኣፈሙዝ ናብ መን ከዝርዎም ይግባእ ነይሩ? ናብቲ ናቶም ዓብዪ ጸላኢ ንሱ እዩ። ናብ ዓዶም ዘባረሮም፣ ዓዶም ድሕሪ ዓለም ቀደም ጽቡቕቲ ከተማ፣ ጽቡቕቲ ዓዲ ዝነበረት ጣልያን ዝሰርሓ ዓዲ እምበር ንሶም ዝሰርሕዋ ዓዲ ኣይኮነትን። ምንም ዝወሰኸላ ነገር የብላን። ኣጥፊእዋ ዝበኣሰት። ባዕሉ ብኣፉ ዝተዛረቦ ፋብሪካ እንዳ ዓለባ ነይሩ፣ እንዳ ዓለባ ነይሩ ይበሃል፣ የለን። እንዳ ቢራ ነይሩ፣ እንዳ ቢራ የለን። እንዳ ላስቲክ ነይሩ፣ እንዳ ላስቲክ ዝበሃል የለን ኢሉ ዝዛረብ መራሒ ኣብ ዓለም ከምዚ ዓይነት መራሒ ርኢና ኣይንፈልጥን። ንከምዚ ዓይነት መራሒ ግን ኣብ ልዕሌና ንዝገብሮ ናይ ምንቀኝነት፣ ናይ ቅንኢ፣ ኣይ ወላሂ። ናይ ቅንኢ ጽልኢትን ሓሳዳን፣ ሱብሓነላህ፣ እንታይ ዓይነት ሓቕዲን። ግን ኣብ ውሽጢ ዘሎ እቲ ሕብረተሰብ ዝፈልጦ ነገር የለን። ኮሮና ዶ ገለ ተባሂሉ ተክስታይ። ግን እዚ ጽልኢት እዚ ጥራይ ካብቲ መንግስቲ እውን ኣይኮነን። ተወራሪሱ ካብቲ ሕብረተሰብ ዓጋመ፣ ትግራዋይ ባ፣ ገለ ባ እንዳተባህለ ተወራሪሱ ዝመጽእ ሕማም እዩ። ሰሒሕ። ተወራሪሱ ዓብዮምሉ እዮም። ልክዕ ከምቶም ኣምሓሩ ትግሬ፣ ቅማላም ትግሬ ገለ እንዳበልካ እንዳነኣስካ ምጽራፍ፣ ከምኣ ልክዕ ኤርትራውያንም ከምዚኣ ልክዕ ዓብዮምላ እዮም። ጥራይ እቲ መንግስቲ ኣይኮነን። እቲ መንግስቲ ንፖለቲክኡ ተጠቂሙሉ፣ ንወደፊቱ ዝገብሮ ዘሎ ስራሕ እዩ። ምስ ህዝቢ ትግራይ ከይተሓዋወሱ፣ ምስ ህዝቢ ትግራይ ከም ጸላእቲ ኮይኖም ንኽነብሩ። እንደገና ሕጂ ድማ እንታይ ዝበሃል ሚድያ ኣሎ? እቶም ዝቐትልኹም ዘለዎም እኮ ሰለስተ መሸለኽ ዘለዎም እዩ። እዚኣ ድማ ናይዞም ክርስትያን፣ እዞም ትግርኛ ዝበሃሉ ከበሳ ናሃቶም ሲስተም እያ። ቀተልትና ንኩሎም እዮም። ኤርትራዊ ኤርትራዊ፣ እስላማይ ድዩ ክርስትያናይ ድዩ? ኣነ ሕጂ ሙስሊም እየ። ሙስሊም ኣኹም ሙስሊም እዩ ዝበሃል። ግን ኣብ ሰዓት እዚ ግን ማንም ሙስሊም ኤርትራዊ ሓወይ ክኸውን ኣይኽእልን እዩ። ኤግዛክት። ኣሕዋተይን ትግራይን ዓደይን እንዳ ክስታይ ብዘይ ሕጊ እንዳቐተለ እንዳበለን ናተይ ሙስሊም፣ ምክንያቱም ሙስሊም ከይኮነ ሓወይ ናተይ ሙእሚን እዩ ሓወይ ናተይ። ከምኡ ከዓ እኮ ተባሂሉ፣ إنما المؤمنون إخوة እዩ ተባሂሉ እምበር፣ إنما المسلمون إخوة ኣይተባህለን። በስ إنما المسلمون إخوة ኣይተባህለን። ኣይተባህለን። ربنا سبحانه وتعالى ألف لام ميم أيقولون آمنا فهم لا يفتنون ኢሉ እዩ። ኣሚንና ክትብል ኣይትኽእልን ኢኻ ንስኻ እንድሕር ዘይተፈቲንካ። ኩሉ ሙስሊም ድማ ኣብ ሰዓት እዚ ዋላ ሙስሊም ዘይኮነ ሰብ ምስ ሓቂ ጠጠው ይብል ዶ ጠጠው ይብልን ኣብ ፈተና እዩ ዘሎ ኣብ ሰዓት እዚ። ኣብ ፈተና እዩ ዘሎ። ንኩለና ፈተና እዩ። ኣብ ሰዓት እዚ እኮስ ያዕኒ ማንም ሰብ ክሕግዝ፣ ንሳቶም ተዘይሓገዙናስ ከምዚ ምስሪ ዝብሎ ማለት እዩ። لا بيرحم ولا بيخلي رحمة ربنا تنزل። ያዕኒ ኣይሓዙ መንገዲ ይኸፍቱ፣ ወላ እቶም ካልኦት ክሕግዙ ዝደለዩ ክኸፍትሎም ይከኣሉ። እንታይ ዓይነት ሕብረተሰብ እዮም? ወላ እቲ ናይ ኢትዮጵያ መንግስቲ፣ ወላ እዚ ኣረጊት ሸይጣን ናይ ኤርትራ። እቶም ኣብ ደገ ዘለዉ ኸ ብሰላማዊ ሰልፊ ኣይሕግዙን። ተወሰኑ ሰባት ንእሽተይ ንማለቱ ንወደፊት ናይ ባዕሎም ጥቕሚ ዝሓስቡ እዩ። እቲ ዝድለ ድማ ንናይ ባዕሎም ጥቕሚ ምሕሳብ እዩ ኣስለን። ንትግራዋይ ምሕሳብ ከይኮነስ ናይ ባዕልኻ። ምኽንያቱም ብትኽክል ንኢሳያስ ከውድቑ ድሌት ተሃልዎም ሰዓቱ ሕጂ እዩ ነይሩ። ንሱ ካልእ ይትረፍ ስምዓኒ እንደኒ፣ እተን ዝድፈራ ደቂ ኣንስትዮ ዘለዋ፣ ወላ እቲ ዝግበር ዘሎ ከማነይ ከመይ ጌርኩም ፈሊጥኩም? ሓቂ ኣይኮነን ዝኸውን። ገለ መለ እሱ ከማን ከፊኡና ኣሎ። ንሰብ ክንገልጽሲ ናይ ብሓቂ እዩ ኮይኑ እዩ ክንብል ከማነይ ትዒብና ኣለና። ካልእ ይትረፍ ክነግረካ። ይፈልጥ እየ። እዚ ነገር እዚ ኣነ ድኳን ኣለና። ኣብ ድኳን መፅኦም ይሓትኑ ከም ሰብ ማለት እዩ። እወ። መፅኦም ከም ስድራኻ ከመይ ከመይ ኢሉ። ሕጂ እቲ ዘሎ ልክዕ እንድሕር ተዛሪበ፣ ላላ ናይ ሻዕብያ ወታደር ከም ዘይገብር ኢሎም። ምኽንያቱም ኩሎም ወላ ኣብ ደገ ወፂኦም ሻዕብያ እዮም ንባዕሎም። ኩሎም ሓንቲ እዮም። ምኽንያቱም 30፣ እዚ 20 ገለን ዓመት ኣፎም ከፊቶም ኣይፈልጡን። እቲ ኩሉ ሽግር ኣብ ኤርትራ ዘሎ ዓፅዮም እዮም ፀኒሖም። ተዘይዓፅዎ፣ ተዘውፅዎ ነይሮም ሽግሮም፣ ሽግሮም ቀደም ምተፈትሐ ነይሩ። ካልኣይ፣ እዞም ህዝቢ እዚኦም ልክዕ ከምቲ ሰይድና ሙሳ ዓለይሂ ሰላም ካብ ፈርዖን ኣውፂዎም ንደቂ እስራኤል ማራ ተጨቂኖም ተኸፊኦም ገለታት፣ ንምንታይ ዘይንቃተል፣ ንምንታይ ዘይንዋጋእ ገለ ኢሎም ክሓትዎ ከለዉ፣ ረበና ስብሓነ ወተዓላ ድማ ተዋግኡ ኢሎም ዝኣዘዞም እንታይ ኢሎም? ኣይንዋጋእን ኢሎም። قاتل أنت وربك፣ ንስኻን ረብኻን ኬድካ ተዋጋእ ኢሎም። ህዝቢ ኤርትራ ድማ ልክዕ ከምኡ እዩ ኮይኑ ዘሎ። ወላ እስላማይ ወላ ክስታናይ ህዝቢ ትግራይ ከይዱ ንሻዕብያ ይዋጋኣዮ እሞ ምስ ተዋግአ፣ እንድሕር ተሳዒሩ ሻዕብያ ከይድና ኣስመራ ሒዝና ስልጣን ክትሓዝ ተዘይመፂን ዕድመ ኣለክን እዩ እዚ ነገር። ንሕና ደኣ እውን ከለና ክጠፍእ ኢና ይደልዩና ዘለዉ። ብኡ ኢልና ክነጥፍእ ክንብል ክንጠፍእ እምበረ። ንሶም ከምኡ እዩ፣ ግን ካብ ክልቲኡ ሓደ እዩ። ምኽንያቱም ምናልባት ንሻዕብያ እውን እቲ ሓሳቦም ከምኡ እዩ። ብጣዕሚ ዝገርም እዩ በጃኻ ኢለ። ብጣዕሚ፣ ብጣዕሚ ዘሕዝን ህዝቢ ብእውነት። ብጣዕሚ ካብ መጠን ላዕሊ ዘሕዝን ህዝቢ። ካልኣይ ፍርሖም ልክዕ ከምቲ ናይ ሰይድና ሙሳ ዓለይሂ ሰላም ሓደ ወዲ እስራኤል ምስ ሓደ ወዲ ግብፂ ክበኣስ ርእይዎ። እወ። ሓደ መዓልቲ ንኸድሕኖ ኢሉ ምሽ ከይዱ ነቲ ወዲ ግብፂ ቀቲልዎ ሰይድና ሙሳ ዓለይሂ ሰላም። ሰሒሕ። መበል ካልኣይ መዓልቲ ድማ ኣብ ካሊእ ቦታ እንደገና ምስ ሓደ ግብፃዊ እቲ ሰብኣይ ንሱ ክበኣስ ረኺብዎ። ክበኣስ ክረኽቦ ከሎ ትማሊ ከምዚ ጌርካ ተባኢስካ፣ ሎማዓንቲ ድማ ከምዚ ጌርካ ትበኣስ ክብሎ ከሎ እንታይ ኢልዎ ሰይድና እቲ እስራኤላዊ? እወ። የማና ፍርሒ ዘለዎም እቶም እስራኤላውያን። እወ። ሕጂ ሙሳ ዓለይሂ ሰላም ከላቕቖ እሞ ክሰዶ ይደልዩ። ንሱ ግን እንታይ ኢልዎ? ያ ሙሳ፣ ከምቲ ትማሊ ነቲ ግብፃዊ ዝቐተልካዮ ንዓይ ትቐትለኒ ደሊኻ ኢሉ ኣጋሊፅዎ ማለት እዩ። እወ። ናይ ኤርትራውያን ፍርሒ ክሳዕ ክንድዚ እዩ። ወላ ክትሕግዞም እንተበልካ፣ ወላ ሓጋዝ ተረኸቡ፣ የማና እቲ ፍርሒ ኣብ በረኻ ኩን ኣብ ስደት ኮይኖም ካብ ንረቢ ዝፈርሑ ንኢሳያስ ዝፈርሕዎ ይብእስ። ሽግር እዩ በጃኻ ኢለካ ብጣዕሚ። እንደገና ኣብ ሰዓት እዚ ኣብ ዝተፈላለየ መደባት ይሰምዕ ኣለኹ። ኣብዚ ናይ ሚድያ ሃውስ ይኹን ዝቐርቡ ሰባት ይኹን ገለ ይኹን መብዛሕትኡ ግዜ እቲ ወታደር ዝበዝሕ ደቂ መታሕት ምዃኖም ገለታት ገለ። ደቂ መታሕት ድዮም? ደቂ ከበሳ ድዮም? ቀዳማይ እቶም መብዛሕትኦም ሓለፍቲ ደቂ ከበሳ እዮም። ያ፣ ትኽክል። ንሕና ግን ወዲ መታሕት ድዩ ወዲ ከበሳ ድዩ ኤርትራዊ እዩ። ያ። እዚ ንወደፊቱ ዝብልዎ ዘለዉ መደባት እዩ። ንወደፊቱ ነናይ ባዕሎም ጦርነት ከም ዝመፆም ይፈልጡ እዮም። ነናይ ባዕሎም ጦርነት ኢሳያስ ጥራይ ይውረድ እምበር ካብ ናይ ሶማል ዝበኣሰ ነንባዕሎም ምስ ትግራይ ናይ ህዝቢ ትግራይ ሕነ ክፈዲ ገለ መለ ይብል ጥራይ ንዓዱ ከብል ህዝቡ ነፃ ከውፅእ ዝደሊ እምበር ኣረ፣ ሕነ ዝበሃል ኣይፈልጥን። ሕጂ ግን ኣፍ ኣውፂኦም እዮም ዝብሉ ዘለዉ። ንዓና ኢልኩም ዝሓሰብኩሞ ንባዕልኹም በፂሑኩም ኢሎም እዮም ዘብሉ ዘለዉ። እሞ ኣነ ከዓ ኢለዮም ተሓጎሱ፣ ደስ ይበለኩም፣ እስተምትዑ፣ እንጆይ ግበርዎ። ንሕና ህዝብና ረቢ ኣለና፣ ዋላ ሓንቲ ንኸውን የብልናን። መጠረሽቱ እቲ ረቢ ዝኸተበልና እዩ ክኸውን። ግን ሓውናን ዘይሓውናን ግን ናህናን ዘይናህናን ግን ፈሊጥና ኢና። ፅቡቅ ትምህርቲ እዩ ኮይኑና። ስለዚ ህዝቢ ትግራይ ማንም ትግራዋይ እዚ ቅርሕንቲ ወይ ድማ ኤርትራውያን በዲሎምና ኣምሓሩ ከምዚ ገይሮምና ኢሉ ከም ታሪክ ንደቁ ኣነ ደቀይ ንባዕለይ ወላ ኣብ ገዘይ ብዛዕባ ናይ ከምሳ ታሪክ ተዛሪበ ኣይፈልጥን እየ። ኣረ ወላ ሓደ ንሕና ከምኡ ዝበሃል ታሪክ ኣሕሊፎምልና ኣይፈልጡን። ንሕና ኩሉ ግዜ ኣሕዋትና እንዳተባሃልና ኢና ዓቢና። ስለዚ ሕጂ ግን ወረገይ ሓደ ፕሮግራም ኣምፂኻ ባዕልኻ ሲ ኣብዚ እዋን እዚ ሲ እቲ ሰብ ዝመውት ዘሎ ዝጠፍእ ዘሎ ዳ ኢኻ ክትዛረብሉ ዝግባኣካ እምበር ኣብ ከምዚ ዓይነት ማዕማዓ ንሰብ ምእታው ትኽክል ኣይኮነን፣ ትኽክል ኣይኮነን። ላኪን ንሕና ኣብቲ ኩሉ መጠረሽትኡ ጎግ ጉዳዩ ሰብ ተሒዙሉ ነናቱ ተሒዙ እንድሕር ከይዱ እውን ፅቡቕ እዩ። እሱ እዩ እቲ ዘድልየና ሕጂ ብዚ ሰዓት እዚ። ንሕና ነናህና ፀገም ክንፈትሕ ጥራይ ክንፅዕር ዘለና እምበር ኩነታት ከምዚ ዝበልካዮ ንኩሉ ሰብ ፈተና እዩ ኮይኑ። እንታይ ዓይነት ሰብ ከም ዘሎ የርእየና እዩ ረብል ዓለሚን። ዓብዪ ፈተና እዩ። ናህና እዚ ወያነ ኣብ ቃልሲ በረኻ ከለዉ ቅርሕንትን ክስታይን ዘብሉ ተዝነብሩ ቀዳማይ ኣብ ናይ ቀይሕ ኮኸብ ዘመቻ ዝዓበየ ዘመቻ ንኤርትራ ተገብረ ንሻዕብያ ንምጥፋእ ማለት እዩ። ካብቲ ኤርትራ ንምጥፋእ ወያነ ከይዶም ሓጊዞም እዮም። ብዙሓት ሞይቶም ኣብኡ። እሞ ዘይኣምንሉ ጥራይ ኩሉ ግዜ ዝገርመካ ካልእ ይትረፍሲ እዞም ኩሎም ኣብ ዘበን ደርጊ ሓለፍቲ ዝነበሩ ተኣሲሮም ዝነበሩ ነፃ ዳ የውፅዎምን እዮም ኣብ ኣዲስ ኣበባ። ኣይተፈትሑን ድዮም? ይፈልጥ ኣለኹ። ናይ ሓውዜን ካልእ ይትረፍ ናይ ሓውዜን ደብዳባይ ደይኮነን ነፃ ዝወፀ። ነፃ ወፂኡ እዩ። እዚ ኩሉ እዚ ኩሉ ተኻሒዱ እዩ። ክቐትልዎም ተደልዮም ሽዑ ዘይቀትልዎም ደኣ እንድሕር ሕነ ወሰድቲ ሰባት እንድሕር ኮይኖም ደኣ ዘይቀትልዎም ደኣ ሽዑ መን ከልኪልዎም? ናይ ወያነ ዓላማ ከምኡ ኣይኮነን እዩ። ወያነ ኣስለን ካብ ቀደም ኣትሒዞም ዳርጋ መብዛሕትኡ እቲ ናይ ምርኮኛን ክስታይን ኣተሓሕዛ ምስ ናይ ረሱል ዓለይሂ ሰላቱ ሰላም ዲን ተተሓሓዘ እዩ ክትብል ትኽእል ኢኻ። ሕጂ ደኣ በቲ ኣሕዋትና ኣዴታትና ይድፈራ፣ በዚ ከዓ ኣብዚ ቪድዮ ኣውፂኦም ከዓ ንዓና ከዓ ሸራሙጥ ይብሉና። እዚ እቲ ናሃቶም ክእለት። ሓደ ሰብ ደኣ ነስላመይቲ ሓፍቱ ደኣ ከምኡ ኢሉ ደኣ ይፃረፍ መስለካ? እሕትራም ናይ ዓበይቲ የብሎም፣ እሕትራም ናይ ኣደ የብሎም፣ እሕትራም ናይ ሓፍቲ የብሎም። ምክንያቱ ተን ኣሕዋቶም ኣብቲ ሳዋ እንዳተጋሰሳ ስለ ኣክሰፕት ስለ ዝገብርዎ፣ ከምኡ እዚኦም እኮ ስቕ ኢሎም ኣይኮኑን ከምኡ ዝገብሩ ዘለዉ። ዝለመድዎ፣ ኣብቲ ህዝቢ ዝለመድዎ እዮም መፂኦም ሕጂ ብህዝቢ ትግራይ ዝገብርዎ ዘለዉ። ስለዚ የሕዝነካ እዩ እምበር ተን ኣሕዋቶም እውን ክንደይ ከትግሰሳ ከም ዝነበራስ ንፈልጥ ኢና። ሳዋ ከይደን ክንደይ ሽግር ከም ዘጋጠመን ንፈልጥ ኢና። ግን ንሳቶም ክዛረቡ ስለ ዘይደልዩ ንሕና ተዛሪብናሉ ይንፈልጥን ኢና። ላኪን ደሓን እዩ። ሓሓቁ ከውፅኦ እዩ። ረብል ዓለሚን ሓሓቁ ከውፅኦ እዩ። ብሓቂ፣ ብሓቂ። ስለዚ ኣብቲ ናይ ናፅነት ግዜ ናይ ኤርትራ መለስ ዜናዊ ናይ ናፅነት ግዜ ተኻፊሉ ነይሩ። እወ። ሓንቲ ቃል ዝተዛረባ ነይራ። እዛ ዘረባ እዚኣ ኣነ ኣብ ቴሌቪዥን ገለ ይሰማዕክዎን እየ። ቀዳይ ሓደ ልዒልዋ ግን ኣብ ሉብናን ብ96 ኣብ ሉብናን ዝኸድኩሉ ሓንቲ ነባር ተጋዳሊት ናይ ሻዕብያ ነጊራትኒ ዘረባ እዚ። እወ። ናይ መለስ ዜናዊ ኣድኒቓ ትዘረብኡ ገለመለ ማለት እዩ። ነቲ ናይ ናፅነቶም እንኳዕ ሓጎሰኩም ኢሉ ብሕጂ ናይ ዝሓለፈ ኣይንርአ፣ ቁስለና ኣይንሕኸኽ፣ ቁስለኹም ኣይትሕኸኹ፣ ንቕድሚት ጥራይ ንኺድ፣ ንገስግስ፣ ንምዕባለ ንህዝብናን ንራህዋ ናይ ህዝብናን ኢሉ ተዛሪቡ ማለት እዩ። እዚኣ ብቐዳይ ዝኾነ ሰብ እውን ኣብ ቪድዮ ምፅኦ ነይሩ። እዚ ኩሉ እዚ ግን ኣብ ዝተፈላለዩ ግዜ ሰብኣይ እዚ ከም ገለ ዓይነት መራሒ ዘለዎም ባዕሎም እንዳንጨብጨቡ ከም ንጉስ ከም ኣምላኽ ገይሮም ስለ ዝረኣይዎ መጀመርያ ልክዕ ከምቲ ግብፃውያን ኣነ ረቡኩም ምስ በሎም ፍርዓውን ፈርዖን ዝገበርዎ ሓንሳብ ሰብ እንድሕር ተፈርዒኑ ኣይወርድን እዩ። ሳሒሕ፣ ትኽክል። ባዕሎም ብዘምፅዎ ግን ነቲ ከባቢ ለኪምዎ ንዓና ድማ ካብ መጠን ላዕሊ ሕጂ ማንም ሰብ ዘይተፀበዮ ሃሲና እዩ። ጥረ ግን እንታይ እሞ ክንብል? ሕሰቦ እስከኒ ኣብዚ ሰዓት እዚ ክንደይ ሰብ እዩ ዝጠፍእ ዘሎ? ካልእ ይትረፍሲ ንሕና ኣብ እስልምና ኣብ ጦርነት ክኸውን ከሎስ ንሲቪል ክትትንክፍ የብልካን፣ ወላ ንደቂ ኣንስትዮ ወላ ንኣመንቲ ኣብ መስጊድ ዝኾኑ ወላ ኣብ ቤተ ክርስቲያን ይኹኑ ወላ ኣብ ሲናጎግ ይኾኑ ክትትንክፎም ኣስለን ኣይፍቀደካን። ሕጂ ብዚ ሰሙን እዚ ግን ርኢኻዮ ኣብ ሓደ ቦታ 24 ኣቕሽሽቲ ቀቲሎም፣ ኣብ ሓደ ቦታ 48 ኣቕሽሽቲ ቀቲሎም፣ ኣብ ነጃሺ ርኢኻዮም ክንደይ ሰባት ኣጥፊኦም። ስለዚ እዚኣቶም እንታይ ሰብ ይበሃሉ ወደይ ማዕረ? እንታይ ሰብ ይበሃሉ እዚኣቶም? ብጣዕሚ ከቢድ እዩ። ኣነ ሓደ ጠብዓን ቀዳማይ ንኩሉ ሰብ ዝመው ዘሎ ረቢ ይርሓመሉ፣ ወደ ሰብ ትግራይ ብምሉእ እውን ረቢ ፅንዓት ይሃቦ እዩ ዝበሃል። ምክንያቱም ናተይ ማንም ገዛ ሓዘን ዘይብሉ ገዛ የለን ኣብ የለን፣ የለን፣ ፍጹም የለን፣ ፍጹም የለን። ሓደ ወደ እኮ የሎ መጀመርያ ንሽረ ክኣትዉ ከለዉ ኣብ ዓዳሕኒ ማለት እዩ 28 ሰብ ቀቲሎም። ዓዳሕኒ ሕጂ ንእሽተይ ሃገረ ሰብ እያ። እወ። ሕጂ ካብቶም ዝሞቱ ደቂ እኮይ ክልተ ማለት እዩ። ነዚ ወደ እኮይ ኣብ ስዑድያ ኣላ ሓፍቱ ተረድያ፣ ኣብ ኣዲስ ኣበባ ድማ ኣሎ። ደዊለ ረቢ ኢማን ሃብካ ይብሎ። ንሕና ንሓይሽ ኢልኒ። ክልተ ኣሕዋቱ ሞይቶምስ ንሕና ንሓይሽ ኢልኒ። ንምንታይ ከምኡ ኢልኒ? ኣብ ጎረቤትና ዘለዉ ሸውዓተ እዮም ካብ ሓደ ገዛ ቀቲሎም ኢሉ። ያ ኣላህ። ካብ ሓደ ገዛ ሸውዓተ ሰብ ማለት እቶም ዓኢላስ እቶም ፋሚሊ ብምልኦም ተወዲኦም ማለት ክሳዕ ክንደይ ያዕኒ ዝሞተ ሰብስ ኣነ ሓይሽ ዝብለሉ ግዜ፣ ኣሕዋቱ ሞይቶምስ ኣነ ሓይሽ ዝብለሉ ግዜ ኢና በፂሕና ዘለና። ብጣዕሚ፣ ብጣዕሚ። ነዚ ምንም ዓይነት ሕዝነት ዘይብሎም ህዝቢ ኣነ ስብሓንላህ ሓስቢ ኣላህ ወኒዕመል ወኪል በስ ካሊእ ምንም ዋላ ሓንቲ እንታይ ክንብል በቃ እሱ እዩ في الأول وفي الآخر حسبنا الله ونعم الوكيل። እዚ ድማ ንዓና ረቢ ትዕግስቲ ይሃበና። ነቶም ሰብ ከም ዘጋጥሞም ዘሎ ከዓ ትዕግስቲ ይሃቦም። ኣብዚ ከምዚ እዋን እዚ ብጎንኻን ኣጆኻን ክብለካ ዘይከኣለሉ ድማ ስለ ዝኾነ ንሕና ከዓ ረቢ ኣለና። ኩሉ ኣብቲ መንገዲ ቀጥ ከብለና ንረቢ ኢና ንልምን። ካብ ረቢ ዝዓቢ የለን። ሰብ ጠጠው ኢሉ ምሳኻ ወላ ኣይበለን ንማለቱ ወዲ ሰብ ስለ ዝኾነ ስለ ዝፅበ ማለት እዩ እምበር ዓቢ ትምህርቲ እዩ ኮይኑና። ንመፃኢ ግን ዓቢ ትምህርቲ እዩ ኮይኑና። ንሕና እኮ ዋላ ንባዕልና ከም ተጋሩስ ኣብ ደገ ኮይና እኮ ንገብሮ ነገርስ በታ ዘረባ ድኾን ንድግፎም። الكلمة الطيبة صدقة ኢሉ ረሱል ዓለይሂ ሰላቱ ወሰላም። ግን ብጣዕሚ እዩ ዘሕዝን። እቶም ነታ ጥዕምቲ ዘረባ ነታ ብፅሑፍ ዘሕልፍዋ እውን ጥዕምቲ ዘረባ ዘየሕልፉ። ግን ንስኺ ኣብቲ ሒዝክዮ ዘለኺ መስመር ቀጥ ኢልኪ ኸይዲ። ምክንያቱ ትኽክለኛ መስመር ሒዝኪ ዘለኺ። ረቢ ኢንሻኣላህ። ኣነ ደኣ እንታይ ዘይገበሩኒ? ከልቢ ድዮም ዘይሰርሑኒ? ሸርሙጣ ድዮም ዘይበሉኒ? እዚኣቶም ወደይ፣ እዚኣቶም ኣዑዙ ቢላህ። ኣላህ ደሓን እዩ፣ ኩሉ ብሒሳቡ ኣሎ እንድዮም ኣልቅያማ ዝበሃል ነገር እኮ ኣሎ እዩ። ኣጅርኺ ብዙሕ እዩ። ወላ ሓንቲ የብሉን። ወላሂ ኣጅርኺ ብዙሕ እዩ። ኩሉ ግዜ ሰብ ዘይናትኪ ሾም ዝሃበኪ ቁፅሪ ኣጅርኺን ደረጃኺ ኢንሻኣላህ እንዳለዓለ እዩ ዝኸይድ። ያ ወላ ሓንቲ ሱዳ ኩሉ ኣኽብረቢ እዩ። ሓሰን ኣልበስሪ ዝኾነ ሰብ ሕማቕ ብዛዕባ ተዛሪቡ ማለት እዩ። እወ። ሓደ ሰብ መፂኡ ፅሒሉ፣ ንሱ ኸ እንታይ ገይሩ? ብሸሓኒ ፍሩት ምልእ ኣቢሉ ነቲ ሕማቕ ተዛረበሉ ሰብ ኣቢልዎ ሰዲድሉ ማለት እዩ። ሕጂ ሒዙሉ ምስ ከደ፣ እንታይ ዳ ሒዝካለይ መፂኣ ንከምዚ ኢለ፣ ንስኻ ኣጅርኻ ትበና ኣለኻ ኣብ ኣኺራ ንቕበላ፣ ንሕና ድማ ናይ ኣዱንያ ንበካ ገለ ኢሉ መሊስሉ ማለት እዩ። ሕጂ እዚ ዓብዪ ክስታይ እዩ። ሰብ ኣብ ልዕሊኻ ኣንኳይ ዶ ንሕና ንስኺ ኣነ ወላ ማንም ሰብ ረሱል ዓለይሂ ሰላቱ ሰላም ነቢይታት ዘይተባህልዎ ዘይተባህቦም ሽም የለን። ያ እሲ እንታይ ወዳታት ተባሂሎም፣ ጠንቆልቲ ተባሂሎም፣ ያዕኒ ኣሳጢር ኣወሊን ዘይተባህልዎ ነገር የለን። ነቲ ሓቂ ካብ ረቢ ናይ መፅሓፍ ሒዞም ዝመፁ ማለት እዩ። ኣነ ግን ዘሕዝነኒ እንታይ ይመስለካ? ወላሂ ኣልዓዚም እብለካ ኣለኹ፣ ነቲ እስልምና ዘይኮነ መልክዑ ብኸምኡ ገይሮም ከርእዩ ከለዉ ነቲ ካልእ ዘይፈልጥ ብዛዕባ እስልምና ለካ ከምዚ ድዮም እቶም እስላም፣ እዚ ከምዚ ድዮም እስልምና ኢሎም ስለ ዘፅርፍዎ ወላሂ እብለካ እሱ እዩ ዘሕምመኒ። ኣነ ኣክተር ክነግረካ ንዓይ ኢሎም ኣይበሉን ወላ ሓንቲ ኣይምልኡለይ ወላ የግድሉለይ። ነቲ ዲን ናህና ግን፣ ነቲ ዲን ናህና ግን ነቲ ዘይፈልጥ ሰብ ያዕኒ ብጣዕሚ ብከምዚ ዓይነት ሰብ ክረኣዩ እንከለዉ ዋላ ሓንቲ ጀንትልና የብሎም፣ ኤቲኬት የብሎም፣ ገለ የብሎም። ከምዚ ክትሪኦም ከለኻ ሓደ ሰብ ምስኦም ሓሳብ ሓደ ስለ ዘይኮነ ማዕሮ ከምዚ ከብፅሑ ከለዉ ሕጂ እኮ ተረዲኡና። ነቲ ወያነ ምጥፋእ ዝገብርዎ ዝነበሩ እኮ ወያነ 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 ዝብልዎ ዝነበሩ እኮ ሓሰውቲ ምዃኖም እኮ ባዕላቶም ብግልፂ የርእይዎ ኣለዉ። ምክንያቱ እስኻ ሓሳብ ምስኦም ስለተፈለኻ ከማነ ዘይሹምካ የቡኻ ኣለዉ። ማዕረ ቪድዮ ገይሮም ማዕረ ከምዚ ኢሎም ክፃረፉኻ ከለዉ ናሃቶም ሓሰውቲ ምዃኖም፣ ሓቀኛታት ዘይምዃኖም፣ ዓላማ ዘይብሎም ምዃኖም ስለ ዘርእዩ ዘለዉ እዮም እምበር እንድሕር ሓደ ሰብ ሓቀኛ ኮይኑ ካብ ሓቂ ኣይሓልፍን እዩ። ሱቕ ኢሉ ኣይፃረፍን እዩ፣ ሱቕ ኢሉ ሕማቕ ነገር ኣይምህዝን እዩ። ግን እሶም ሓቂ ስለ ዘይብሎም እዮም ከምኡ ዝገብሩ ዘለዉ። ስለዚ እቲ በዓል ሓቂ ድማ ሓቁ የውፅኦ፣ ማይን ሓቅን እንዳሓደረ ይፀሪ። ስለዚ እሱ እዩ፣ ንሕና ከም ዝበልካዮ ሓስቡናላህ ወኒዕመል ወኪል ኢና ንብል፣ ካልእ ኣይንብልን ኢና። ኩሉ እዚ ድማ ኣደ ዘይብሉ፣ ሓፍቲ ዘይብሉ፣ ጓል ዘይብሉ ሰብ የለን። ፅባሕ ንጎ ድማ ሓሊፉ ክፀንሖ እዩ። ኢፍዓል ማ ተሻእ ከማ ተዲኑ ቱዳን። ስለዚ እወ፣ ሽክረን ባረከላ ፊክ ክቡር ሓወይ። እንሻላ ጀዛከላ ኸይር። ሓራይ ሽክረን ሌክ። ኣላ ይሰልምክ። ወዓለይኩም ሰላም። መዓ ሰላማ። ባረከላ ፊክ። ዓላ ኣየቲ ሓል ጠብዓን ከምኡ እዩ። ኣዱንያ ዳር እብትላእ ስለ ዝኾነ ምንም ነገር ዝገርም ኣይኮነን። ከምዚ ዓይነት እዚ የጋጥመናን ወይ ድማ ኣይጋጥመናን ዝበሃል ነገር የብሉን። ኩሉ ነገር ክርከብ ይኽእል እዩ። እንታይ እዩ ኩሉ ግዜ ካብ ረቢ ኢኻ እቲ ተባትን እቲ ሓቂ መንገዲ፣ اللهم أرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه ዝበሃል ንዑ እዩ። እቲ ሓቂ ሓቂ ምዃኑ ርኢኻ ኣርእየና፣ ብሓቂ ክንከይድ መታን፣ እቲ ሕማቕ ከኣ ሕማቕ ምዃኑ ኣርእየና እሞ መታን ክንገድፎ ዝብል ንዑ እዩ። ንረቢ ኢኻ ትልምን። اهدنا الصراط المستقيم፣ ረቢ ልዓለሚን ኣብቲ ሓቂ መንገዲ ዘደለዮ የቐምጠካ ማለት እዩ። ስለዚ ኩሉ ነናቱ መዓልቲ ኣለዎ፣ ነናቱ ሒሳብ ኣለዎ፣ ነናቱ ስራሕ ኣለዎ። ዝምዝገብ፣ ዝስነድ፣ ዝጠፍእ ሓንቲ ቃል የለን፣ ሓንቲ ስራሕ የለን። የውም ልቅያማ ሓሊፉ እዩ ዝጸንሕ። ስለዚ ብኸምዚ ክነቋርጾ ይደሊ። ተስፋ ይገብር ኣብቲ ዝመጽእ ዘሎ ክፋል ብዝበለጸ ጌርና ክነልዕል ኢና ብዛዕባ ዩሱፍ ዓለይሂ ሰላም። ተስፋ ኣይንቆርጽን ኢና። ኣጆኹም ኣጆና ህዝቢ ትግራይ፣ ዓወትና ብሓይሊ ረቢ ክመጸና እዩ። ህዝብና ይውጻዕ ኣሎ፣ ይሽገር ኣሎ። መጠረሽትኡ ግን ከምቲ ኩላህና ልክዕ ከም ሓንቲ መልሓስ፣ ከም ሓንቲ ቃል፣ ኣነ ዝገርመኒ ኩሉ ትግራዋይ ወላ ሓደ ቅድሚኡ ሕጂ ኣይተዘራረብና ኣይበልና፣ ሓንቲ መልሓስ ኮይና ግን ትግራይ ነጻነት ናይ ትግራይ ሃገር ንኽትከውን ኢሉ ዝዛረብ ዘሎ ልክዕ ሓደ ልቢ ምርኻቡ ኣነ ብጣዕሚ እዩ ዝገርመኒ ክነግረኩም። ብጣዕሚ ኩሉ ኣስላማዩ ክርስትያኑ ሓደ ኮይኑ ዝኸይድ ዘሎ ሓድነቱ ከዓ ማንም መፂኡ ኣትዩ ክብትኖ ኣይክእልን እዩ። ሓድነት ናይ ተጋሩ ዝብትኖ ሰብ የለን። ቅድሚ ሕጂ እውን ዝብትኖ ኣይከኣሉን፣ ሕጂ እውን ኣይብተንን፣ ንመጻኢ እውን ኣይብተን እዩ። ብሓይሊ ረቢ ቀጥ ኢሉ ስጋብ እቲ ዓወቱ ኣብ ኢዱ ዝረክብ ብሓይሊ ረቢ ክቃለስ እዩ። ኩሉ ክእለቱ ዘለዎ ከዓ ከወፊ እዩ። ተስፋ ኣይቆርጽን እዩ። ይወድቕ ይትስእ፣ ይወድቕ ይትስእ፣ ከምኡ እንዳገበረ መጠረሽትኡ ቃልሲ ክጅመር እንከሎ ብሓንሳብ ብ24 ሰዓት ከምዚ መንሽሙ መሽረፈት ሰለስተ መዓልቲ ጣዕጣዕ ኣቢለዮም ክመጽእ ዝበለ ከምኡ ዝበሃል ነገር የለን። እንኳን ዶ ናህና ቃልሲ ሲ ናቱ ቃልሲ ከማነይ ሰለስተ ወርሒ ወሲዱ ኣሎ። ስለዚ ናህና ቃልሲ ከዓኒ ዝነውሐ ክኸውን ይኽእል እዩ። 2 ዓመት ክወስድ ይኽእል፣ 3 ዓመት ክወስድ፣ ንሕና ኣይንፈልጥን። العلم عند الله። ንሕና ግን ፈጺምና ኣይንንብርከኽን ኢና። ስጋብ መጠረሽታ ህይወትና ትኸይድ ትጠፍእ ኣይንንብርከኽን ኢና። ሕጂ እውን ነጻነት ናይ ትግራይ ሃገር ንኽትከውን እዩ ጻዕርናን ተዓብናን ሽግርናን ስጋብ መጠረሽታ ክንዋጾ ኢና። ዝተዛረበ ይዛረብ፣ ዝዓጀቦ ይዕጀቦ፣ ዘይዓጀቦ ይዕጀቦ፣ መርከብ ትኸይድ፣ ኣኽላብ ከዓ ይነብሑ። ወላ ሓንቲ ዝቕየር ነገር የለን። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.